መፅእ። ክሰደና ኣለና ኣረንጅ። ከይገርመካ መታን ካልኣይ ግዜ ቸክ ይገብር ከይምለስ ገለ ኢለ ብኽሳራ ክስታይ ገይረዮ፣ ደሊቨሪ ገይረዮ፣ በቃ ሰዲደዮ። ከይደ ገለመለ ክብላ ምስ ድኽም ኢለ። እቲ ወዲ የናስ ትበሃል ኣሎ እኮ፣ ሓደ ወዲ ሸይጥ ኣይፈለጥን። የናስ ጎልድ ወዲ ኸረን እዩ ከማን ከምኡ ኢሉኒ። እንዳ ምሕረት ኣብ ሄሮን ሄኖር ሄሮን። እወ እወ፣ ምስኦም ናቶም ይመስለን እንተዘይተጋጊ ዮናስ ትብሎ። ሓቀይ? እወ ሄኖሮ፣ እወ ናቶም እዩ። ከምኡ ኢልኒ ነይሩ እሱ ከዓ፣ ምናልባት እንድሕር ኣብቲ ዋጋ ገለስ ሕግዘኪ። ኣንተ ዘኪረካ ነይረ ናይ ክስታይሲ። Thank you, thank you ኪዱነይ ሽኮር። Thank you sweetie. ንኢሮጳ ገለ እንድሕር ኮይኑ ካብቶም ሰባት ክዛረበልኪ ክእል እየ እንድሕር መፂኡ። ንኢሮጳ ብፈደክስ እያ፣ ብከምኡ እንደ ደኣ ሰዲደ። ግን ፀገም የብሉ ኣብ ዝኣቱ ዓዲ። ወላ ሓደ ኢንሹራንስ ሕጋዊ እንድዩ። ጀንታ እንድሕር ኣለካ ኮይኑ ሕጋዊ እዩ። ሰው ከዓ የረብሸኩም ኣለኹ ምሽ ድምፂ። ሳሌም ኣደይ ጓለይ ዋይ ተዓዊትለይ። እቲ ፈለው ኢለክ ኣለኹ ቤላ እሞ ጓለይ። ኣደይ ትብለክ ኣላ። ሰላም ዲኹም? እንታይ በይንኻ ፅራሕ መሸር ክንገብረሎም ይተኣከቡ። ኤርሚያስ ምፃእ ኢለ ነይረ፣ ክመፅእ ኢልኒ። ምናልባት ትኸይድ እያ እኮ ደላ ሕጂ 55 በፂሓ ዶ ሓቀይ? 55 ገለ ኣላ። እቲ ደሓን እያ፣ ደሓን ኣላ። ፅቡቅ ከይዳ ኣላ። ናቱ ናይ መሓመድ ገር ማለት ፅቡቅ ክልተ መዓልቲ ኣኺላ ሃሉ። ሰባት ኣብቲ ኮመንት ኣብ ገዛ ይጨፋጨፉ ይበኣሱ ኣለዉ እምበር። ተፈሊጠ ሎም ብቦም ኣይሕግዙኹም እዮም ንሶም እኮ ኣይብገሱን እዮም እኮ ገለመለ እንዳበሉ እዮም። ግን ምባል ምሳይ ይሰርሕን እዩ። ኣነ ሕልናይ ዝኣዝዘኒ እየ ዝሰርሕ። እንታይ ድዩ ስለምታ ሓፍተይ መሲልክ፣ ንኩሉ ብሓንሳእ ክትገብሮ ይትኽእል እንዲኻ፣ ግን ዓቕምኻ ዝከኣለካ ትገብር ማለት እዩ። ሙሉእ ለይቲ ኣነ ሓንቲ ሰብ ምዃነይ ይርስዕዎ። ኣነስ ኣብ ዓዲ ዓረብ ከም ዘለኹ ደንበር ፈልጥዮ። በዚ እኮ ክራይ ገዛ፣ ናብራ፣ ካሊእ ህይወት ልክዕ ከምዛ ንዑ ገጢማቶ ዘላ ከይትገጥመኒ እየ ድራባረብ። ድኻም ዘለኹ ኣነ እየ ድፈልጦ። ከምዚ ምሽ ክእዝዙኻ ድዮም ዝደልዩ ኮይኖም ኮንትሮል፣ ኣነ ሰበይቶም ኮይነ ድየ ድስምዖም? ዋላ ኣቦኦም ወሊዱ የቐሚጥኒ። ማዓርፍ እንዲ መቸም ገለ ነገር ኣሎ። እሱ ካብ ምቕራብ እዩ። እሳያ ብዙሕ ትገብር ገለ ብምባል እዩ እምበር ካልእ ኣይመስለንን። ካብ ምቕራብ ክኸውን ይኽእል። ግን እቲ ሰብ እንታይ ኣሎ ብሓፈሽኡ ንስኻ እውን ፕራይቬት ህይወት ከም ዘለካ እዋ ይርስዖ። ንዓኻ ዘድልየካስ ብዙሕ ነገር ኣሎ ከም ሰብ። ሕጂ ከምዚ ባይታ ዓዲ መሪፁ ኮፍ ዘበለካ ርኢና። ንሒሎም ዳ ኣድማ ክገብሩ እዮም እኮ ብፅቡቅ ተገልግለና የላ እንዳውን ክብሉ። እዋ፣ ኣታ ኣነ ክትረኺበ። ናይ ብሓቂ እኮ ከምዚሽ፣ ፊላይ ሓወይ ከምዚ ሓደ ክልተ ኣለዉ። ንስኻ ናተይ እንዲኻ ሓወይ፣ ግን ዝርድኡኻ ሰባት ስለ ዘለዉ ንዕኦም ክትብል ኢኻ እምበረ፣ ብውሽጢ ዝፀሓፈኒ ፅሑፋት ተትርእዮስ ምገረመካ። ክቕልሱኒ ይደልዩ። መን ኢኻ፣ እንዳ ክንደይ ኢኻ፣ ክንደይ ኣሃዱኻ ኢልካ ኢኻ ኣይነግረካን እኮ። ኣነስ እንታይ ከ እየ ንዓኻ? ኣነስ ፈለው ምስ በልኩኻ፣ ፈለው ምስ መለስኩልካ እንዲኻ እቲ ናይ እንዳ መሴጅ ተኸፊቱልካ እምበር ወላ ሓንቲ ኣይነበርካን ኣይምረኸብካንን። ብፍታወይ ትዛረብ ከም ዘለኻ ዘይርዳእካ ይብሎም። እንድሕር ኣንፈለው ገይረ ብሎ ገይረካ እኮ ወዲእካ ኣለኻ። በቃ ሓሳብካ ሒዝካ ክትመውት ኢኻ። እዋ፣ ከፊተካ እየ ዘለኹ፣ ብትሕትና ተዛረብ። በቃ እንድሕር ናተይ ዕቤት ኮይኑ ዘገድሰካ ነቐፌታ እዩ፣ ኦኬ፣ ይቕበሎ እየ። እዚ ከምዚ ግበር ኣይትግበር ግን ኣነስ ሃብቶም ገብረ ሚካኤል ከምኡ ኢሉኒ ይፈልጥን እቲ ዝወለደኒ ኣቦይ ከይገርመካ። ዋ፣ ይፃወሮም ቁሩብ ምስ ኣበዩኒ ሽዑ ኣብዛ እንዳ ብሎኮም ምስ ወተፍክዎም ኣብ ካልእ ገዛ ክፈትና ብሎ። ከፍተካ ግን ትእደብ ዲኻ? ከቢድ እዩ። ብፍላይ ኣብ ከምዚ ነገራት ብዙሕ ፀገም እዩ ዝመፀካ ብውሽጢ። ወላ ካብዚ ናትክን ብውሽጢ ጀሚርካ ምዘን ማሕበር ለማኖ ገለ ትብሉና ኣሎ እንዲ ብዙሕ ነገር። እቲ ኣምላኽ ጥዑምስ እንኳዕ ቢሮ እኳ ዘይቅመጥ ኮንኩ ኣነ ከም ሰብ ቁፅረይ ከማን ንሓገዝቲ ኣየቕምጥን እየ። ኣይ ክእለቱ የብለይን። እንደገና ከዓ ካብዚ ናብኡ ክኸይድ ገለ ሓዋላስ ኣይጥዕምን እዩ። እንኳዕ ጥራሕ ኣነ ሓሰይቲ ለፍልፍ ኮነት፣ እንኳዕ ጥራሕ እቲ ውሽጠይ ዝሕግዝ ኮነ፣ ካልእ እኮ ምበሉኒ እዚኦም ኣይሓፍሩን እዮም። ቴሌፎን ዝበለኒ ሰብ ናይቲ ሕሙም እየ ዝህብ። ኣብ ኣላፍታ ገዛ ርእይዋ እየ። ቁፅረይሲ ብጌጋ ኣይትልጠፍን እያ። ቀዳማይ እንታይ ዝበለኒ፣ ክንደይ ግራም ወርቂ ገዚእኪ በዚ ናይ ሓገዝ ገንዘብ? ሓደ ወዲ እኳ ይስሒቐ። ሽልመኒ ዶ ኸዓ ትሓስብ ኣለኻ ኮንካ ኢኻ? ብናይ መን ገይረ፣ ኣበይ መን ሂብኒ? ንስኻ ዶ ንዓይ ሰዲድካለይ ትፈልጥ ኢኻ? እንድዒ ብክኾኑ ኢለ። ወጀት ገርናው። መሐከሚ እንዳበልናስ መሸለሚ ትዛረብ። ግን ስልምቲ ሓፍተይ፣ እቲ ከም ዓይኒ ሓቂ፣ እቲ ጎፋንድሚ ዘውፅአ ሰብ ኣብ ላይፍ ኣትዩ፣ ኣነ ሓላፍነት ድወስድ፣ ኣነ እቲ ናይ ሓገዝ ቀሪበ ዘለኹ፣ ድኾን ነገር ሕቶ ምስ ዘለወኩም ንዓይ ሕተቱ እዩ ክበሃል ፅቡቕ መስለኒ። ከምኡ ደኣ ክብል ይግብኦ እሞ ዘይበሉ። በቃ ኩሉ ግዜ ዝጠፍኣ እዚኣ እያ። ኖ፣ ኖ፣ ከምኡ ሰብ ይምስማዕ እምበር፣ እቲ ጎፋንድሚ ዝኸፍት ኣካል ኣነ ናይ ክስቶ ክስቶ ሓላፍነት ዝወስደሉ ሰብ ኣነ ኢሉ ይንገረና። እንደገና እቶም ድዋፅኣሎም ዘሎ ሰባት እኽል ምስ በለ ቁፅሮም ይዕፀውዎ፣ የመስግንዎ እዚኦም ኢልና ኩሉ ግዜ ንዛረብ፣ መን ሰሚዑና እሞ? ኖ፣ ኖ፣ ግዴታ ከምኡ ክኸውን ኣለዎ። ከምኡ እንተዘይኮይኑስ ከቢድ እዩ። ሓቆም እንድዮም፣ ገንዘብ ህዝቢ ከቢድ እንድዩ። ማለት ከም ሕብረተሰብ ናይ ሙሉእ ሰብ ተጠርኒፉ ይኮነንስ ናይ ሓደ ሰብ ከማን ከቢድ እዩ ሎሚ። ሓቆም እዮም። ኣነ ብኸምኡ እየ ኣብ ቅድሚ ሰብ ኣብዚ ንዛረብ፣ ብውሽጢ ክረኽበኪ እየ። ኖ፣ ኖ፣ ኣብዚኣ ተዛረብ። ምክንያቱ እዚ ካብኡ እዩ ዝወፅእ ዘሎ እቲ ገንዘብ። ገንዘብ ከዓ ሓጢኣተኛ እዩ ኩሉ ግዜ። የተሓማሚ እንድሕር ኮይና ብዛዕባ ናይ ሓገዝ ክዝረብ ተኮይኑ ኣብዚ ይዘረብ። ብዛዕባ ውልቃዊ ህይወትካ ትብሎ ተለካ ግን ሕራይ ብውሽጢ ንኸይድ ፀገም የብሉን ድብል ኩሉ ግዜ ኣነ ብኸምኡ እዩ። ምክንያቱስ ክፈልጥ ኣለዎ እቲ ሰብ። እዚ ከማን ለዋህ ኮይኑ እዩ እምበር። ቀዳማይ ዝገበርክያ ምስ ወዲ ዓፋር ከማን ዝያዳ ገንዘብ ወፂኡ ምስ ተባሃለ ተሪፉ ደሎ ናብ ካልእ ሰብ ወዝዕዎ ኢልኩም። ይእቶ። ማለት እዩ። እዎ እሞ። ሓቀይ እንዴ? እዎ፣ ፅቡቅ ጌርኪ። ተጋግየ ድየ ፊለይ? ኖ፣ ኖ፣ ፅቡቅ ጌርኪ፣ ሓጒስኒ እምበር ከምኡ ምባልኪ ኣነ። ምክንያቱ ናይ ህዝቢ እዩ እቲ ገንዘብ ነው። ኣነሲ ንመሓመድ እቲ ተዋፅኣሉ ዘዋፅአ ሰብ ንኣቤል ከዓ እሱ እዩ ደዋፅኣሉ፣ ንፌሩዝ ሓፍተይ ከዓ እሱ እዩ ደዋፅኣሉ። ማሲ ካልእ ካብ ሶማል ወይ ከዓ ካብ ኣፍጋኒስታን ዝመፀና ሰብ የለን ደዋፅእ፣ ንሕና ብንሕና ኢና። ስለዚ ሓገዝ እዩ ዝኸውን። ትርፍስ እንታይ ኣድለየ በሃሊት እየ። ንዕኡ ኢሉ ዝተዋፅኣሉ ኣበይ ከም ዝነበረት ኣይፈልጥን እየ። ንዕኡ ኢሉ ዝተዋፅኣሉስ መን ኮንኪ ክስኺ ተመሓድርዮ? ውፅያ ምሺ። ኣነ ኣብ ልምዓት ኮይነ ዘመሓድሮ ዘለኹ። እታ ዕላማ ግን ካልእ ሰብ ነይራ፣ በቃ ተወዲኣ፣ ድሕሪኡ ካልእ ሰብ ይኸውን። ሕገዝ ኣለዎ። እዚስ ዕድል ዝበሃል ነገር የለን። ሕማም እዩ ወይ ፀገም እዩ። ስለዚስ ዕድሉ ዝሃቦስ ሎተሪ ይኮነን በፂሕዎ ዘሎ ነቲ ሰብ። ዋልታ ዓይነይ ንዓሞ ሰሚዕኒ ድዩ ነይሩ ሽዑ? ከመይ ጌርኪ ስኺ ትኸልዮ ትብለኒ ኣፍ? ኣምሽ ከይደ ብላዕሊ ኮንክ ሰምዕኹም እዩ ፎርማ ከይለ ሰቒለያ። ክደፍር ኮይነ ዘለኹ ኢለይ። ብሎክ ክገብሮም፣ ሚት ክገብሮምስ ነጊረ እየ ከምኡ ዝገብር ኮይነ ዘለኹ፣ ክነፍዕ ኮይነ ዘለኹ። ቀደም ከይረኣዩኒ ከለዉ እየ ኣፀግዕ ዘብሎም። ሎሚ ግን ሕለፊ እንዳበልኩ እየ ድሰዶም። ኣጨኪኖምኺ እዮም መስለኒ ሕጂ ደኣ ስልምቲ። ንዋልታ ጅግና እስከ ሰሓቦ፣ ጅግና እዩ ዝወዲ እዚ። ኣድኒቐ ክመውደል እየ ኣነ። ዋልታ? እወ። ዋልታ ዓይነይ። ሰዲደሉ ኣለኹ። ወርክ ኣለኹ። ኖ፣ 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 ወርክስ ወርክ ሓቢብ። ስራሕ ደኣ መዓረይ ስራሕ። ምስ ሰራሕካ ኢኻ 5 10። ኣነ ደይሰርሕ ሰብ ኣይፈቱን እየ። ዝሰርሕ ሰብ እዩ 5ን 10ን ድበኒ ዘሎ። ኩልኩም ስርሑ። ስርሑ በጃኹም። እሶም ሰርሑ፣ እስኺ ብኮፍ ክትወስዲ ኣለኺ? ዋ፣ እወ፣ ኣው፣ ዋላ ኣነ ከማን ከምኡ እንድየ፣ ግን ከምዚ ናተይ ክሳብ ስራሕኩም ድዕሸገኩም ሲ ስርሑ። ሰሪሕኩም ኣብኡ። ከቢድ እዩ ደሓን እንታይ ደኣ። ኣስሚርከ ደኣ። ዋልታ ሽኮር። ኣሚስ ይብሩኸይ። ማኪና ዲኺ ዝውር ዘለኺ ከይተብሊ? ተቐሚጥና ዝርሕቕ እንዲ ይኮን ዘሎ። ድምፂ ገብረልኩም ኣሎ ምሽ? ልበሽ ኣለኹም? ንስኺ እምበር ማኪና ሒዝኪ ኣለኺ፣ ማኪና ዝውር ኣለኺ ወላ? እወ፣ ኣብ ጎነይ እንድያ እሞ ደላ ደሓን። ከይነብለካ ኣብ ክስታይ ኣለኺ ከይትኾኒ። ሰላም። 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 ከመይ ምሽኹም? እግዚኣብሔር ይመስገን። እዋይ ስልምተይ፣ እንታይ ንእሽተይ መልእኽቲ እየ መሓላልፈ ክወርድ ደልየ ንዓኺ ማለት እዩ። ኣብቲ ናይ ሓገዝ ስለ ትነጥፊ ማለት እዩ። እንታይ ክብል ደልየ፣ እዞም ይሕዋትና ማለት ዋላ ደቅና እንተበልኩ ከማን ወልዶም እዞም ንእሽታት ቆልዑ ምሽ ኣለዉ ኣብዚ መዓስከራት ገለ ዘለዉ ኣብ መዓስከር ናይ ኢትዮጵያ። እወ፣ ሰምዓኪ ኣለኹ፣ ከይረብሸኪ ኢለ ድራይቭ እናገበርኩ ኮይነ። ተዛረቢ። እወ። ሕጂ ሲ ንዓኣቶም ሲ ከም ሓሳብ ማለት እዩ፣ ከም ናተይ ሓሳብ ማለት እዩ። ከምዚ ያርኽ ደቅና ክኸውን ከሎ፣ ዓመት ደቅና ገለ ክኸውን ከሎ ሲ ካብ ኣብዚ ገፋሕፋሕ ኣቢልና ነውዕሎ፣ ካብ ሰብ ዓዲምና ብዙሕ ነገር ንገብር ሲ ንዓኣቶም እታ ነጥፋእ ሲ ንዓኣቶም እንተንቦም ሲ ክንደይ በረኸትን ክንደይ ጸጋን ኣለዎ። ካልኣይ ከዓ ደቅና ኸ ይምረቑ ማለት እዩ። ናይ ብሓቂ ጽቡቕ። እስኺ ሕጂስ ሓንቲ እኳ ትኾኑ ኣብቲ ገዛ ማለት ሰብኣይክስ ሓንቲ እያ ኢሉ ሒዙ ክብሉ ክንዲ 10 ከለኺ። ሓንቲ እያ ኢሉ ሰብ ዝፅዋዓኪ ክኸውን እዩ ንዓኺ። ከምዚ ናትኪ ድሓስባ እንደ ደሊ ግደፍ እሞ ናይ ደቀን ዓመት ደሓን ንወድኻ ውላድ ስለ ዝኾነ ኬክ ጌርካ እኮ ምስ መሓዝቱ ካብኡ ከይተርፍ ወለኸድካ ኣረዲእካ ትገብረሉ ኢኻ። ኣነ ጸሊኤ ደለኹ 44 ዓመት ጌራ 24 ኬክ ትቆርጽ፣ ኣብ ገሊኡ ፓርቲ ከይደ ናብ ክለብ ዘጥፍኦ ገንዘብ ጸሊኤ ክምውደል የለኹ። ኣነ ትዛረቢ ኣለኺ እስኸ ብዛዕባ ቆልዑ ተዕልሊ ኣለኺ። ዋላ ብዛዕባ ቆልዑ ስልምተይ፣ ዋላ ብዛዕባ ቆልዑ ከምኡ ክንገብር ሲ ካብ ገፋሕፋሕ ኣቢልና ነውዕሎ ማለት እዩ። ደቀይ ንመን እስከ ኣነ ጸሊኤ ኣለኹ ከምዚ ዝብለኪ ዘለኹ ሕሱ ኣቢለን እቲ ክዳን ሽዑ ተሰፍዩ ገለ ተኣዚዙ ሓማውቲ ከም ደለካ በቃ ክለብ ኬድካ ዘሊልካ እሞ ካብ ቲክቶክ ኣብ ላይፍ እየን ሽዑ ድወፃ ጉደንን ጉድጓደንን ኢኻ ትሪኦ ሽዑ እዩ ሸር ዝግበር ገለ እዚ ኩሉ ምስ ውርደቱ እዚ ኣይሕገዙልን ኣለዉ። ቪድዮ ክሰርሕ እንደ ግደፍኒ ጥራሕ ቁሩብ ክረጋጋእ። እወ ቪድዮ ስርሒ ቴሌፎኖም ከማን ናቶም ኣለና ኣነ ከምኡ ንእሽተይ ሓገዝ ኣበርኪተ ኣለኹ ማለት እዩ። ስለ ዘበርከትኩ ቪድዮ ኣላ ናይታ ደቆልዓ ኢለ ክስታይ ዝገበርኳ ብድሕሪኡ ብመንገዶም ገይረ ብውሽጢ ሶሪ ኣነ ከም ዝሰርሕ ኣለኹ ምባል ኣይፈቱን ስለ ዝኾንኩ እየ ከም ሰብ እምበር ሓደ ሰብ ኣዘራሪበ ካብዞም ሰብ ጸጋ ኣሕዋትና ሲ ብመሰንጀር ረኺበዮ ቴሌፎን ናይቲ መዓስከር ዋላ ከማን ውሑዳት ክሕገዙ ዝግብኦም ስድራ ስታይ ገይረ ነጊረስ ሸሞንተ ሰባት እዮም። ኣብ ዝቕሩብ ግዜ እግዚኣብሔር ከም ዝፈቐዶ ክበጽሕዎም እዮም። ኣነ እንተጥዒሙኒ ክሕወሶም እየ፣ እንተደይ ኮይኑ ግን ዋላ ኣብዚኣ ከለኹ ብቴሌፎን ክስታይ ክገብር እየ እምበር ከምኡ መደብ ተታሒዙ ኣሎ። ኣጆኺ ኣለዉ ከምኡ ዝገብሩ ግን ኣኻሊ ኣይኮነን። ሓንቲ ግዜ እሶም ከይዶም ስለ ዝረኣይዎም ብኦም ክውዳእ እዩ ማለት ኣይኮነን። ተረዲእክኒ? እወ ስልምተይ። በዚ ናብ ቅድመይ ርኢ ስለ ዘለኹ እየ። ክሳድ ብጻይካ ሓልያ ዘላ ጉዕዞ እንድዩ። እወ ኢስሓ ወይ ከዓ ክነግረካ ሓቲተካ ነይረ ቴሌፎን ገለ ኦረዲ ኮንታክት ገይረ ማለት እዩ ምስኦም ኮንታክት ገይረ ምስቲ ወዲ ማለት እዩ ዘሎ ሕያዋይ ሳምራዊ ዝበሃል ማለት እዩ ኮንታክት ገይረ ኣለኹ ተራዳዲእና ማለት እዩ ኩሉ ነገር ክስታይ ገይረ ኣለኹ ማለት እዩ ኣረንጅ ገይረ ኣለኹ ማለት እዩ። ኣበይ ተቐመጢ? ኣነ ሆላንድ እየ ዝቕመጥ። ሆላንድ እየ ዝቕመጥ ስሉመይ። እዚ ክትፅውዕዮ ዝፀናሕኪ ሓውና ኸ? እሱ እንድዒ ኣብ ቲክቶክ እንድየ ዝፈልጦ። ኣጋጣሚ ግን ከም ዝብለኪ ዘለኹ ናይ ወደይ ያርኽ ስለ ዝነበረ ስለ ዘሎ ማለት እዩ ከምዚ ስለ ዝረኣኽዎ ንወደይ ወዲ 5 ዓመት 6 ዓመት እዩ ከምዚ እሞ ከምዚ ተገበርናስ ከመይ ይመስለካ ገለ ኢለዮ ማለት እዩ። እታ ኣነ ዝሓሰብኳ ንዕኦም ሂበዮም ማለት እዩ። እታ ንወደይ ክገዝኣሉ ዝሓሰብኩ ገፋሕፋሕ ከብላ ዝሓሰብኩስ ሕጂ ሂበ ስለ ዝሃብኩ ይኮንኩን ዝዛረብ ዘለኹ ግን ከምኡ ጌርናስ ነቲ ህዝብና ዋላ ምብርባርሲ ፅቡቅ ከም ኣዴታት ብፍላይ ስፔሻል ኣደ ስጋብ ዝኾንኩ ማለት እዩ ነቲ ህዝብስ ከምኡ ጌርካ ከተበራብሮ ፅቡቅ እዩ። ዶ ኮይኑ ኢልኪ ኢኺ ነቲ ሰብ ኣነ ኮፍ ኢለ እኮ ናይ ኣደ ስምዒት ተሰሚዕኒ ኮፍ ኢለ ሓዲረ ክነብዕ ክበኪ ከለኹ ካልኦት ብኣየ እንደ ስሕቃ ኣነ ግዜ ሃልዩኒ ኣይኮነን ረኣይኒ ለይቲ ምድሪ ወፅየ ውዒለ ጌሸ ውዒለ ማለት ኣምስየ ንስራሕ ኢለ ከይደ ስርሐይ ከፃፍፍ ከማኻ ሎም ምሸት ስለ ዘይሰራሕኩላሲ ነብሰይ ንዒቐያ ኣምስየ ከይገርመኪ ኣትሊስት ኣብ ላይፍ ኮፍ ተዝብል 100 ዶላር ወላ 50 ዶላር ምስ ተረኸበ ዶ እሶም እቶም ገሊኦም ኣብ ገለ ዝዘናግዑስ ምሓገዙኒ ዶ ኢኻ ትብል። እዚ እቲ መደብ ነይሩ ከይገርመኪ። ግን ኣይኮነን ናብራኻ ኣይትገድፍን ኢኻ። ግን ኮፍ ኢለን 24 ሃዋር እንዳወዓላ ከለዋ ጡበንን ከብደንን ኣንጠልጢሉ ከም ዝዓበየ ትብሎ። ክስዕስዓ ክወፃ ከለዋ ወይ ከዓ ከምዚ ኢልካ ናይ ኣደ ስምዒት እንድሕር ዘይስምዓካ ኮይኑ ቁሩብ የሰክፈካ እዩ። ኣብ ከመይ ዓይነት ኩነታት ኣለና ከም ኣዴታት፣ ከም ሓደ ሕብረተሰብ። ሎሚ ንሕና እዚ ኣዴታትና እንድሕር ዓባይ ክኾና ዝግበአን ዕድመ ኮይኑ እሞ ዓባይ ክኾና ኣለዋ። ዓይኑ ዘይርኢ ዝናብ ኣዲኡ ዝኸይድ። እውይ። ሕድስ፣ ከምዚ ምሽ ኣሎ የሰክፈካ እዩ። ማሉሽኪ የሰክፈካ እዩ ከም ግዜ። ንሕናስ ኣዴታት ኣኺልና ኣለና ማለት እዩ። ስለዚ ኣደ ኮንካ ናይ ኣደ ሓሳብ እንድሕር ዘይትሓስብ ኮንካ፣ ናይ ኣደ ርእሲ ክህልወካ እንድሕር ደኣ ዘይክእል ኣሎ ኮይኑ፣ ስለ ዝወለድካ ጥራሕ ኣይኮንካን ኣደ ኮንካ ዘለኻ። ወይ ከዓ ውላድ ስለ ድመፀ ኣይኮነን እቲ ማዕርግ ኣደ ዝበሃል ዝወሃበካ። ኖ፣ ኖ። 18 ሰጊርክዮ እንድሕር ደኣ ናይ ኣዴኺ፣ ከምቲ ወግዓዊ ንቡር እቲ ወርሓዊ ፅግያት እንድሕር ትርኢ ኣለኹ ኮንኩሞ፣ ጡብ ፈሊኺ ኣለኹ ኮንክስ ኣደ ናይ ምዃን ባህጊ ጥራሕ ደይኮነ ክእለት ከማን ክህልወካ ክኽእል ኣለዎ። ምክንያቱ ኣደ ክትበሃል ከላሲ ስለ ዝወለደት ኣይኮነን። እታ ዝወለደት ወላዲት እያ ትፅዋዕ። ወሊድካ ሓላፍነት ናይ ኣደ እንድሕር ዘይስምዓካ ኮይኑ ኢቭን ኣደ ክትከውን ኣይትኽእልን ኢኻ። እቲ ኣደ ዝበሃል ማዕርግሳ ኣይትወስድዎን ኢኻ። ንዓይ ከም ዝርድኣኒ ስለ ዝወለድካ ስለ ዝጠነስካ ደይኮነስ ሓላፍነት ወሲድካ ክትጓዓዝ ከለኻ ኢኻ ኣደ ትኸውን። ማማ ድብል ኣደ ዝብል ሲ ስእልካ ኣይኮንካን ትስከሞ ክብለኪ ደልየ እየ። ስለዚ ንፈላለ እንዲና ዘለና ሎም ዘበን፣ ወዲ ሰምነየ ዘዘመን ካለወ ኢሉ ንመዛዘን እንዲና ዘለና። ሕማቕ ዘበን ሲ ኢሎም ክቐትል ናይ መጽእ ከተዓዛዝብ ኢሎም ኣቦታት። ስለዚ ንተዓዛዘብ ኢና ዘለና እኮ፣ ንመዛዘን፣ ንተዓዛዘብ። ከይገርመኪ ግዜ በዓል ታሪኽ እዩ። ግዜ ኣፈኛ እዩ። ኣብ ሎሚ ዝፀሓፎ ካልእ ግዜ ኣለዎ ዝውረየሉ ወይ ዝዕለለሉ። ሎሚ ይፀሓፍ እዩ ዘሎ፣ ይስራሕ እዩ ዘሎ እቲ ታሪኽ። ፅባሕ ከዓ ኣብቲ ምግንፃሉ ክመፅእ እዩ ማለት እዩ። ስለዚ ንፅባሕ ኣነ ሓማት ኮይነ እንድሕር ደኣ ኩርዕ ክብል ደይክእል ኮይነ ከም ኣደ፣ ናይ ኣደ ሓላፍነት ደይወስድ ኮይነ፣ እንታይ ቁም ነገር ክህልወኒ ኢልኪ ትሓስቢ? ኣብ መንጎ በዓል መን እንታይ ኢለ ክዕልል እየ? ኣብ መንጎ ደቀይ፣ ደቂ ደቀይ ሲ ንሕና እኳ ከምዚ ኢና ነርና፣ እታ ቆልዓ ከምዚ ግበር ክትብል እንከለኻ ይጥዕም። ኣነ በዓል ዓደይ፣ በዓል ኣቦሓጎይ ብጣዕሚ እዮም ዘቕንኡኒ። ምክንያቱ እዚ ዓይነት ጅግንነት፣ እዚ ዓይነት ታሪክ፣ እዚ ዓይነት ሓላፍነት ተሰኪምና ነርና ኢሎም ከዕልሉኻ ከለዉ ሲ ኢቭን ከምኡ ኢልካ ክተድግም ትደሊ እሞ እንታይ ሰሪሕካ ኢኻ ክተድግሞ ግን? ኣበይ ኮንካ ምስ መን ክትዕልል? ሕጅስ ንኸምኡ ዓይነት ነገር ክንሰርሕ እግዚኣብሔር ይሓግዘና። ኣሜን። እዛ ትብልያ ዘለኺ ብጣዕሚ እየ ዝደልያ። ግደፊ፣ ኣብ መዓስከር ጥራሕ ዘሎ ኣይኮነን። ኣብ መዓስከር ዘሎስ እግዚኣብሔር ከም ፍቓዱ ጥራሕ ክርህዎም እዩ። ምክንያቱ ኩሉ ሰብ ብመዓስከር ሓሊፉ ይርህዎ ዘሎ። ዋላ ከማን ክንደይ ጽጉማት ኣለዉ እዮም ኣብ ኤርትራ ኮይኖም ንባዕሎም ሲ ክንደይ ትምህርትታት ኣለዋ። ጥራዝ ናይ ትምህርቲ ድሰኣነ፣ ድቪዛ ተኸዲኑ ማዕረ መዛኑ ዓብ እንድሕር ኮንካ እኮ ኣከዳድናኻ ኣይኮነን ደምዝነካ፣ ርእስኻ እዩ ዘምዝነካ። ቆልዑ ከለና ግን ዩኒፎርም ናይ ሰብ የቕንኣና፣ ጫማ፣ ቦርሳ፣ ጥራዝ እዩ ዘቕንኣካ። ኢቭን ትሕዞ እቲ ቀለም ከማንሲ፣ እውይ ናይ ክርስቶ ዝነበረ መደምሰስ ኣነ ዘይርስዖ ነይሩ። ሓንቲ ቆልዓ ነይራ ምሳና ሄርሜላ ሽማ፣ ኣነ እግዚኣብሔር ይመስገን ደሓን እዮም ነይሮም ገዛና። ግን ኢቭን ንሳ ትሕዞ ሰብ፣ ንብረት ዝነበረቲ የቕንኣኒ ነይሩ። ካብ ኮምፓስ ጀሚሩ እየ ዝብለኪ፣ ቆልዓ ኮንካ። ነዚ ዓይነት ነገር ብሞራል ንሓደ ቆልዓ ሓፍ ከተብሎ ኣጆኻ ኢልካ ኣብ ዓመት ሓንሳብ ከም ገለ ኢሉ ክዋጻእሲ ካልእ እዩ ድግበር። እግዚኣብሔር እሞ ነዞም ሕሙማትና ይምሓር። ሕጂ ተሲኤ እንድየ ቆሪጸ። ተሲኤ እኮ እየ ቆሪጸ። ሕጂ ደኣ ክጓዝም እንዴ? እዚ ዝጽረፍ፣ እዚ ዝበሃል፣ እዚ ዝካየድ ፍጹም። ኣነ ገንዘብ ክሕዝ ኣይደልን እየ፣ ኢቭን ናይ ብሓቂ ከም ሓላፍነት ጥራሕ ፋይናንስ ኣይግበሩን እምበር፣ በዚ ከም ጎስጓስ ከምዚ ካልእ ኣጆኹም። ኣየናይ ኮይኑ እዩ ዝደኣ ኮፍ ኢለ ክውዕል ክሓድር እየ? እሞ ኸኣ ንደቀይ፣ እሞ ኸኣ ንውሉደይ። ህፃን ቆልዓ እንዳተባሃለ ከሎስ ኣነ ከም ስልማት ወዲ 10 ገለ ዓመት ኣይወልድን እንዴ? ወልድን ፈረቓን እምበር። ፊልተር ሓጊዝዎ ናብዚ ሰለስተ መጠጣ፣ ሰለስተ ሃገር፣ ኣርባዕተ ሃገር ሪኣስ ጉድሪ ን19 ዕድመ፣ ኣምሺ 19 ስቕድሚ 19 ዓመት ሓሊፍክዮም። ከምኡ ክብል ክጅምር እየ ደገ ክወፅእ ድሕሪ ሕጂ። ኣደይኺ ፈቲኺ ጸሊእኪ፣ ኣደይኺ 22 ሓሊፍኪ እንድሕር ደኣ ጠጠው ኢልኪ ኣለኺ፣ ኣደይኺ ኣስተኻኽልዮ ርእስኺ። ኣነ ዓባይ ሓፍትኺ እየ፣ ኢቭን ደሓን ዋላ ኣዴኺ ከማን ይኹን ብዕድመ። ግን ንስኺ ተሰሪዒ ኢለ ክጅምር እየ። ተሰራዓታ ሰብ ክሳብ ብጻይካ ሓሉ ዝብለሉ ሰዓት ኣኺሉ እዩ ብእውነት። ኣነ ናይ ብሓቂ እየ ክስታይ ዝኸውን ዘለኹ። እዚ ዘለናዮ ጂጂ፣ ጂጂ ሽኮር፣ እዚ ዘለናዮ ግዜስ ንዛነየሉ ግዜ ኣይኮነን። ናይ ብሓቂ እየ ብቅድሚ ኣምላኽ። እወ፣ ስሉመይ፣ ብፍላይ ተን ኣዴታት ግን ክንትስእ ኣለና፣ በቃ ሓፍቲ ንብል ኣለና፣ ምሻሎ። ክንትስእ ኣለና፣ በቃ። ደሓን እየ። ለብማ ንብል ኣለና፣ ለብማ ጉድሪና፣ ለብማ ኮይኑ ዘረባ። ሕሰባ ከም ሰብ። ለብማ እኳ ደይኮነ፣ ሕሰባ። ኣብ መዓስከር ከምዚ ኮይና ሓንቲ ኣደ ክትነብዕ ከላሲ፣ ኣብ ኢትዮጵያ ኣለዋ እኮ፣ ክንደይ ብሩኻት ኣለዉ ድሕጉዝ መስለኪ። ከምዚ ከማና ደገ ዘይወፁ ደይዛረቡ። ግን ንሕና ደኣ ሳላ ሜድያ ሰው ኢልና ብዝገበርናዮ እንደይገበርናዮን ከማን ንምስገን ኣለና። ብጣዕሚ እየ ዝጉሂ። ንዓይ ከምዚ ልዕሊ ዓቕሞም ከመስግኑ ክርኢ ከለኹ ቅጭ እዩ ዝመፀኒ። ምኽንያቱ ትሰርሑ ዘለኻ ንመሬት ይኸውን ኣሎ ማለት እዩ። ኣብ ኢትዮጵያ ሲ ሓንቲ ቆልዓ ኣላ፣ ንዓይ ሞዴለይ ክብላ ደሓን ቀለኒ። ካብ ኤሮጳ ሲ ነዞም ዝሓመሙን ዝተሸገሩን እቲ ናብኦም ዝስደድ ገንዘብ ኣሬንጅ ክትገብር ኣትያ። ኣብኡ ትቕመጥ፣ ኣብ ኢትዮጵያ ትቕመጥ ጓላ ሒዛ ካበይ? ከይገርመካስ ተመሊሳ ካብ ኤሮጳ። ዓይነይ፣ ዓይነይ፣ ዌልካም፣ ዌልካም ሜሪና ናናተይ። ንኢትዮጵያ ተመሊሳ ፊለይ። ኣሕዋት እዮም ዝሕግዝዋ። ካብ ኤሮጳ ሳብ ኣብ ኢትዮጵያ ትቕመጥ ኣላ። ካን ዩ ኢማጅን? ብኽንደይ መከራ ብሰሃራን እያ ንራሻ ኣትያ። ሓደ ሰብ ከምዚ ብዕላል ኣዕሊሉ ግን ኣነ ክሕግዝ ደልየ እሞ ክትሕግዚ ትኽእሊ ዶ ብኾንክስ ኣሬንጅ ትገብርለይ ዶ? ኣስቤዛ ገለስ ተበጻጽሕ ሕራይ ኢላቶ ተመሊሳ ኮፍ ኢላ። ከምዚ ዝገብር ሰብ ብጣዕሚ ሰብ ብህይወቱ ዋጋ ክፍል ኣሎ። ሰዓታት ኣይኮነን። ሕጂ ነዚ ክትርኢ ከለኻ ናይ ገለገለ ሰባት መልሓስ ጥራሕ ነዊሑ ክትርኢ ከኣ ብጣዕሚ ኢኻ ትሓርቕ። ኣነ ንነብሰይሲ ኣብ ቅድሚ እታ ቆልዓ ከወዳድራ ከለኹስ ናይ ብሓቂ እያ ተሓብእ ተሓብእ ድመፀኒ። ሕፈሪ ይብለኒ እቲ ውሽጠይ። ሕፈሪ እስከ በጃኺ ሕፈሪ እብለካ። ዋላ ሰብ ከመስግነካ ከሎ ቴንኪው ክትብሎ የሰክፈካ። ሰብ ንኤሮጳ ክበጽሕ እዚ ኩሉ ከርተት ከይዱ ኣብኡ በጺሕካ ኢኻ እሞ ናይ ሻሂኻ ሃበና ክትብሎ ከለኻ ትርፊ ዓዘራ ይዛረብ። ገለ ገለን ከኣ ናብራኣን ጥዑም ነገራታን እዚ ኩሉ ምስ ሓተትኳስ ከመይ ጌርኪ ከምኡ ወሲንኪ ምስ በልኳስ እንታይ ኢላሃኒ እስኪ? ኣነ በዓል ቤተይ ኣብ ሰሃራ ኣብ ባሕሪ ኣብ ቅድሚ ዓይነይ እዩ ተሪፉ ኢላትካ። ኣብ ባሕሪ መይቱ እዩ በዓል ቤታ። እግዚኣብሔር ኣምላኽ ደባስ ፍጠረላ። ደበሳ እዮብ ባዕሉ ይደብሳ ብውላዳ ትደበሶ። በቃ ህይወት ንዒቐያ ብድሕሪኡ ኢላ። ምስ በጻሕኩ ኣብቲ ኤሮፓስ ንዒቐዮ። እዚኦም ሓሚሞም ኣብኡ ዘለዉ እንድሕር ካባይ ሓገዝ ዝደልዩ ኮይኖምስ እግዚኣብሔር ዝገበረለይ ነገር ደኣ ብምንታይ ክኽሕሶ እየ ኢለስ ተመሊሰ ኢላሃኒ። ናይ ብሓቂ። ከምዚ ከማን ኣሎ እዩ። ያ፣ ከምዚስ ኣሎ። ብባሕርን ብጣሕርን ብሰሃራን ገለን ሰጊራስ በል ብኣየር ንኢትዮጵያ ኣትያ ጉድሪና ብኣየር ተመሊሳ ኮፍ ኢላ እውን። ኣይኮነን፣ ከቢድ እዩ። ገነይ ሽኮር ዌልካም፣ ዌልካም ስዊዲ። ደሓን መጻኻ ገነታ። ሰላምኩም የብዝሓዮ። እንታይ ድዩ? ጥዕና ሃብኩም። ክበልዕ ጸኒሐ ሲ፣ ጉርካ ክበልዕ ጸኒሐ። እቲ ኢለስ ዝዓጸኾ መሲልኒ ሲ፣ እንታይ ዓይነት ኣድጊ እያ መጽያ ክብሉኒ እዮም ኢለ። ጥዕና ይግበረልካ ዓለመይ። ኣንኳ ንዋይ ውዒለ ሎማዓንቲ ንስኻ። ብቐዳማይ ዳ እንታይ ድያ ገይራትን ስልምቲ ቡን ትሰቲ ነይራ ሲ፣ እትውኒ ኢለ እያ። ኣነ ካብ ቡን ከርእያ እየ ደልየ። ናተይ ናይ በይነይ ኣይትወካን እያ ሕጂ። መን እያ? ኣነ ድየ ገነት? ገነት። ሓቃ። በይነይ። ቡን ሰቲ ነይረ በይነይ። ከምኡ ድበሃል የለ ሌላ ስሊ። ሕራይ። ኣነ ኻ ቪድዮ ኣርእያ ኣቢለ ኢኻ ዓፅዋ ደልየ ነይረ። እሞ እቶ እኮ ኢለካ ዳሕራይ ዳ ጌስ ምስ ኣተወት እቶ ኢለካ ሄድካ ሽዑ። ደስ ኢላትኒ እምበር፣ ምሽ ናይ ቢኒ። ጽብቕቲ እያ። ከመይ ከበልኩም? እንታይ ኣሎ ሓድሽ ነገር? ሓድሽ ኣብ መንጎ ንስልምቲ ረቢሽናያ፣ ኣብ መንገዲ እንዳኸደት እቲናያ፣ ማኪና እያ ዝጎደላ መስለኒ። ወክገይሽ ትብል ነይራ። ስለምንታይ? ንእሽተይ ናይ ኣበላ ሓውና ቁሩብ ብግስ ተበለት ኢልና ኢና ኣቲና። ኣጋጣሚ ከዓ እንኳዕ ደሓን መጻኹም ማለት እዩ። ያ፣ እንኳዕ ደሓን ጸናሕኩም። ኩላትኩም እንኳዕ ብሰላም መጻኹም ኣሕዋትና። እዛ ልዕለይ ክደላ እዚ እንታይ ኢላ መስለኪ ደቀይ ትብል ደላ ሓፍትና? እወ። እዘን ኣዴታት ሓላፍነትና ንዝንጋዕ ኣለና። ንሕና ክልተ ወሊድና ሰለስተ ኣብ ኤውሮጳ እንዳነበሩ ደቅናስ ኣትሊስት ንዓመት ቆልዓ ኢልናስ ገፋሕፋሕ ኢልና ኢና ኣስቤዛ ነውፅእ፣ ዘየድልዮ ነገራት ትርፊ ኢና ንገዝእ። ሕጂ ግን ክስታይ ንግበር ትብል ኣላ። ማለት ኣነ ብውልቀይ ኣብ ዓመት ናይ ወደይስ ነዞም ኣብ መዓስከር ዘለዉ ዝሳቀዩ መግቢ ስኢኖም ዝሽገሩ ዘለዉ ህፃናት ደቅናስ ንዕኦም ሰዲደሎም። ሕልናይ ከዓ ዓሪፉ። ሕጂ እተን ካልኦት ከምኡ ክገብራስ ዋላ ጎስጓስ ደይ ንገብር እንድያ ኢላትኒ። ብዘይ ማይ ትወርድ ዘረባ እያ። ኣነ ኸዓ ሓቅኺ እስኺ ክንዲ 10 ኢኺ። እተን 44 ዓመት ምስ ኣኸለን 24 ኢለን ኬክን ሽምዓን ገይረን ኣብ ፈቐዶ ክለብ ዘሕልፍኦ ዓበይቲ ቆልዑ መዓስ እሞ ከስምዐን እየ ንዐአን እምበር ሕራይ ጅምር እየ ክብላ ጸኒሐ። ጽቡቕ ሓሳብ እዩ። ስለምንታይ እዚ ነተን ዕብይ ዝበላ እዩ። እቶም ንኣሽቱ ናይ ብሓቂ እዞም 7፣ 5፣ 6፣ 7፣ 8 እዞም ኣፍ ዘጽረዩ በቃ ኣፍ ዝዛረቡ ብሓፈሻ ኣብቲ ትምህርቲ ከይዶም በርስደይ ናተይ ከምዚ ነይሩ፣ ዓመተይ ናይ ከምዚ ነይሩ፣ ተዓዳዲሞም ንሓድሕዶም ከምኡ ስለ ዘሕልፉ፣ ካልኣይ እቲ መንግስቲ ከዓ ናይቶም ናይ ቆልዓ ሓገዝ ኢሉ ስለ ዝህቦም ንምንታይ ከምቲ ዝደለዮ ዘየበዓልካሉ ኢልካ ኣሎ። ግን ኖ፣ ነቲ ገለ ሓገዝ ኣይሰማዕክንን። ኣነ እንታይ ደኢለ ናይቶም ቆልዑስ ደሓን፣ ምክንያቱ እሶም ንባዕሎም ከምኡ የድልዮም እዩ። እተን ዓበይቲ ንበርዝደይን ኢለን ዘጥፍኦ ጥራሕ ይስደድኦ ኢሎም ንዓንስ በልየን፣ ንዓንስ በልየን፣ እሰንስ ኢለከ እዋ፣ ንዓንስ እዚ ክስታይ ከዓ ገኒ፣ ክስታይ ከዓ እምበር ዋላሲ እቲ ንቆልዓ ሓቅኽ እንዲኺ ኣብ ትምህርቲ ይሕተቱ እንዲዮም፣ ከምዚ ውዒለ ዓመተይ ከምዚ ገይረ በሃሉ እንዲዮም ነንሕዲኦም። ሕጂ ኣብቲ ክላስ ሕጂ እንታይ ትገብር መሲልኪ? ኣነ ከም ሓሳብ ማለት እዩ፣ ቶርታ እታ ንሱ ዝኣዘዘካ መኪና ድያ ገለ ክትገዝኣሉ ኢኻ፣ እታ ቶርታ ማለት እዩ። እታ ንእሽተይ ካድቾ ድማ ክትገዝእ ኢኻ ማለት እዩ። ብዛዕባኻስ ክትገብር ኢኻ። እቲ ንሰብ ብልዑለይ ስተይለይ ዓመት ቆልዓይ እሞ ገለ ኢልካሲ ክትገብሮ እስ የብልካን ባህሊት ኣነ። እቲ ናይ ደቅኻ ነገር፣ እቲ ናይ ውላድካ ዓመት፣ እቲ ንዕኡ ደስ ዝብሎ ክትገብረሉ ኣለካ ማለት እዩ። ናይ ቆልዓ ስጋብ ዝኾነ ሰዓት ማለት እዩ። እቲ ብገዛኻ ኣምፂእኻ ብልዑለይ ስተይለይ ፀብሒ ሰሪሕኻ ገለመለ ግን እቲ ንስጋ ትገዝኦ፣ እቲ ንሽጉርቲ ትገዝኦ፣ እቲ ንኻልእ ማልእ ንመስተታት ተጥፍኦ ግን ንኸምኡ እንተጠፍአ ዝበለፀ ኮይኑ ይስምዓና ኣነ። ኦይ፣ እዚ ኸ እሞ ጌጋ እዩ ኸማን ሓቢብቲ ኣና ጌጋ። እዚ ነቶም ቆልዑ፣ ነቲ ቆልዓ እንታይ እያ ተድልዮ? እዚ ኮካ ሞካ ምሻሎ፣ እታ ኬክ ብዓባያ ንዕሩኽቱ ኸዓ እቶም ንኣሽቱ ቆልዑ እሶም ስለ ድመፁ ንዕኦም ዝምልከት እምበር፣ እዚ ዝፍለይ ዘለኺ ጌጋ እዩ፣ ብፍጹም ጌጋ። እዚ ፀብሒ ሰሪሕካ ንዑ ብልዑለይ ስተይለይ ኣብዚ ዘለና ብፍላይ ኣብዚ ኤውሮጳ ዘሎ ሰብ ተረፍ ጽጋብ እዩ ማለተይ ጾሙስ ዝሓድር የለን። ነቲ መን ክትርኢ ኣለካ? ነቲ ጾሙ ዝሓድር ዘሎ ክዳን ስኢኑ ዕሩቕ ዘሎ ምሻሎ ሓደ መዓልቲ ርእየዮስ ዋላ ዝተኸድነ ክዳውንቲ ስደዱልና ክብሉ ከለውስ ኣብዚስ ክንደይ ሰብ እዩ ኣኪቡ ናብ ንቐይሕ መስቀል ኢሉ ዝህቦም ክዳውንቲ ተረፍ ማለት እዩ። ካብ ሕጂ ግን ኣነ ዋላ ክእክበ እየ ሰብ ዝህበኒ እክብ ኣቢለ ብካርጎ ገይረ ክሰዶ እየ። ከምኡ ዋላ ኢለ ኣለኹ ሃባኒ ይብል ኣለኹ ብእውነት። ምዚ ናተይ ናይ ቆልዑ ዝነኣሶም ኣሎ፣ ብዙሕ ብዙሕ ኣሎ። ናትናስ ኣርማድዮ መሊኡ ኣሎ ብእውነት። በቲ ሓደ ወገን ክንሓስቦ ከለና እዚ ኣምላኽናሲ እንድዒ ብጣዕሚ እዩ ዝስምዓካ ማለት እዩ። ሶ ጽቡቕ ሓሳብ እዩ። እዚኣ ብሓንሳብ ተኣኪብና ክንሰምዓላ ኢና፣ ክንዛረበላ። እንተሰሚዕና ናይ ግን ሰማዕ ተረኺቡ እዩ። እዋ፣ እወ፣ ማለት ሲ ሰብ የበግሶ እሞ ነቲ ሓሳብ። በብንእሽተይ እየ ዝጎድዮም ነይረ ዓበይቲ ንዕስኪ፣ ቆልዑ። ንዕስኪ ደቀይ ትብል ዘለኻ ሓፍተይ ጽቡቕ ሓሳብ እንዲ። ከመደ ኾንክሲ ንዕነ እስኪ ንዕነ እሞ ንዕነ ሓንቲ ምኽሪ ኣላትኒ ኢልኪ በቲ ዘራርባኺ ምዕሩግ ኣዘራርባኺ ጌርኪ ከምዚኣን ከምዚኣን ተገበርናስ እንታይ ይመስለክን? ናይ ሜክኣፕክን፣ ሜክኣፕ ተልክየን ክንመውት ኢና ርእስና ከይነጥፍእ ደኣ ከይብላ እምበር። ኦይ፣ ከምኡታት ገለሲ ኣይትብልን ዲኻ? ካርቶን እሞ ከምኡ ሓደ መዓልቲ ላይፍ እንዳኣተኹ እሞ ክዓጽፍ እቲ ዘዘይ ክስታይ ኤክሰስ ትርፊ ዘሎ ኩሉ ጥርንፍ ኣቢለ ክሳብታ እንዳ ካርጎ እሞ ክስታይ ክገብረን ከርእየን። ሽዑኡ ናይ ሓደ ሰብ ከምዚ ውልቂ ናይ ኩልና ከከምዚኣ ተጠርኒፋ ሓደ ክጥርንፈልና ዝኽእል በዓል ኮንተይነር ተረኺቡ ኣዋፂእካ ሽዑኡ ደይነይ ንኸዳ ኣይሽግረናን እዩ ንክንደይ ፅጉም። ወይ ከዓ ናብዞም ናይ እንዳ ቦንዳ እሞ ከምዚ ደሓን ደሓን ዝኾነ ብፍላይ ምተሸጠ ከምታ ብቐዳማይ ባይ ዘ ወይ ሓንቲ ፍረ ትበሃል ሽኮር ሓፍቲ ኣላትና ከምዚ ትሓስብ እሳ ከዓ ከምኡ ኢላሃና ነይራ። ፅቡቕ ኢለያ። ደሓን ኣብቲ ናትክን ማሕበር ኣለኹ ኣነ። ናበይ እዩ ድስደድ ብፖስጣ ጌርካ እቲ ክዳውንቲ ንገራኒ ብኪሎ እዮም ድገዝእዎ ኢላ። ፀገም የብሉን እቲ ገንዘብ ናባኹም ክስታይ ይኹን። ሽዑ ብክዳን እዚ ከምዚ ድሰደድናዮ ቅድሚ ሕጅስ ናይ ሓራጅ እንዳሸጥዎ ናብቶም ፅጉማት ይበፅሕ የለን ብዝብል ኣርእስቲ እየን ኣምፂአንኦ። ሽዑ ከምዚ ምሽ ከድጃ ሓፍተይ ድሰደደቶ ካብ ስዑድያ፣ ኣስመረት ሓፍተይ ድሰደደቶ ካብ ኤሮፓ እንዳተባሃሉ እንዲዮም ድሸጥዎ ኣብቲ ፅርግያ። በስመ ኣብ። ሕጂ ነዚ ሲ ከምኡ ስለ ድገብሩ ዘለውስ ዋላ ብገንዘብ ምኣተወ ኢለን ተሰማሚዐለን። ኣብ ግን ነዚ ከምዚ ሕራይ ኣብ ተረጋግአ ሰላም ምስ ኮንካ ኢኻ ትገብሮ። ሕጂ ግን ህፁፃት ኣለውና፣ ብፍላይ እዞም ናይ መዓስከራት ደለዉ ቆልዑ ሲ ፓምፐር ይሽገሩ ኣለዉ፣ ፃባ ይጎድሎም ኣሎ እዩ። ብሓላፍነት ብድድ ኢሉ እትው ኢሉ ከይዱ ክሪኦም እንተዝኽእል ሓደ ክልተ ሰብ እሞ ንእግረ መንገዱ ዋላ ኢትዮጵያ ከይደ እንተኢልካስ ንዓ ከምዚአን ተለኣኺልካ ካብ ኣሕዋት ገለ ኢልካ በቃ ከምዚ ምሽ ኣሎ ከምዚ 50 ለሚን ን50 ሰብ ብጣዕሚ ንሓደ ሰብ ሸኽሚ ኢልና ንዕልሎ ዘለና ዕላላት ጌርካስ ምኾነ ዶ እንድዩ እቲ ሓሳብ? እግዚኣብሔር ይተሓወሶ። እስኪ ስሉመይ ክኸውን ይኽእል እዩ። ኣብዚ ጸሎት ግበርለይ ስልምተይ፣ ጸሎት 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 ግበሪ። ከምኡ ክንገብር ኢና። ጸሎት ጥራይ ግበሪ። ክትብገስ ኣለካ፣ ካብ ውሽጥኻ ክትብገስ ኣለካ። እንዶ እቲ ዝሕግዝ እግዚኣብሔር እንዲ ዝሕግዝ፣ ግን ካብ ውሽጥኻ ከዓ ክትብገስ ኣለካ ማለት ማለትካ ኮይኑ ክትሕዞ ኣለካ። ከምዚ ሕዝ ፍንው ዘይኮነሲ ማለትካ ኮይኑ ሒዝካዮ ማለት እዩ። ከመደ ከምቲ ዝበለቶ ሲ ኣርማድዮ ዓጠጥ ኢሉ ኣሎ ናይ ደቅና ክዳውንቲ ሲ በቃ ኣብ ርእሲኡ ሓድሽ ትገዝእ፣ ገለ ትገብር፣ ገለ ትገብር፣ ገለ ብዙሕ ነገር ምሻሎ ናበይ ኢና ናብዞም እንዳትበይ ሃንዲ ገለ ኢና ነብፅሖ መቸም እቲ ክዳውንቲ። ሕጂ ሲ እቲ ጫማታት እቲ ክዳውንቲ ሓላፍነት ወሲድና ካርጎ ጌርና እንተ ንሰዶ እቲ እሙን ሰብ ሕጂ ኣብኡ ንረክብ። ኣነ ሕጂ ምስኦም ኮንታት ይገብር እየ ምስቲ ሕያዋይ ሳምራዊ ዝበሃል ኣሎ ወዲ፣ ዋላ ቴሌፎን ኣለኒ፣ ኮንታት ምስኡ ገይረ ኣለኹ ማለት እዩ። ሕጂ ሲ ከምኡ እንድሕር ጌርናስ ቁሩብ ተይሓገዝሲ ክሕገዙ ይኽእሉ እዮም እቶም ቆልዑ በሃሊት እየ ኣነ ማለት እዩ። ከቢድ እንድዩ ርዳእና እንዲ ዘለናዮ ናብራ ሲትዌሽን ዓለም ኣብ ዘለናዮ ኤውሮጳ ብጣዕሚ ክብድ ኢሉ እዩ። ኣነ ሕጂ ሲንግል ማም እየ፣ ደቀይ በይነይ እየ ዝዕቢ፣ ግን እግዚኣብሔር ይመስገን ኣምላኽ ሓይሊ ስለ ዝበኒ ጸጋ ስለ ዝበኒ ክብሪ ንኣምላኽ ይኹን። ብሓይሊ ኣምላኽ ድማ ደው ኢለ ኣለኹ ማለት እዩ። ሕጂ ሲ ከምኡ ሓሳብ ነንሓስብ ከም ኣዴታትስ እቲ ዝበለጸ ኮይኑ ይስምዓኒ። ጽቡቅ ሓሳብ እዩ ብሩኽተይ፣ ኣምላኽ ተሓወሶ። ወላ ከም ኣቦታት ከማን ከም ኣዴታት ጥራይ ኣይኮነን። ያ እወ። ሓቀይ ዶ ስልምቲ? ኣልካ ዓይነይ። ወላ ከም ኣቦታት ክሕሰብ ኣለዎ፣ ነዴታት ግደፍ ጥራይ። እዚኣ ዳ ክንዲ 10 እንድያ ኢለካ እኮ ቀዲመ። እስኺ ዳ እንታይ ሲንግል ማም ክትብል ዳ ክንዲ ኩሉ ዝኾነ ኣደ ሂብዎም ከሎ እቶም ቆልዑ ወለዲ ግዳ ሕደጊ ተሰክፍዮም ነቶም ካልኦት። ዳሕና ከይድና ከለኹም ናብታ ጎፋንድሚ ዘወር እንዳበልኩም ኣብርሃሎም ነዞም ሕጂ ዝመፁ ዘለዎም ከዓ ሰላም መፃኹም። ታፕ ታፕ ኮፒ ሊንክ ኤንድ ሼር ከዓ ኣይትረስዑ እዞም ኣሕዋተይ። ጎፋንድሚ ናይ ኣቤል ኣብ ናተይ ኣላ፣ ኣብኣ ኣቲኹም ዓቕምኹም ወላ ሓሙሽተ ትኹን ወይ ከዓ ሸር ክትብልዎ ንላበወኩም ማለት እዩ። ናቱ ተትመልእ እኳ እቲ ናይ ካልእ እውን መበለ ነይሩ። ኤርምያስ ደኣ ክመጽእ ኢሉ ነይሩ ኣይመጸን። ግድን ኣብ ጎፋንድሚ ኢኻ ትእቱ ማለት ድዩ? ወኪል የለን? ኣለዉ ኣብ ኩሉ ኖርወይ ገለ ኣብ ኩሉ ኣለዉ፣ ግን በዓል ስልምቲ ወይ ገኑ እንድሕር ኣትየን እየን እቲ ሰብ ብዝያዳ ድመጽእ። ኣብዚ ሆላንድ ወኪል ኣለኩም ዶ? ኣሎ መስለኒ እዎ። ኣብ ሆላንዲ ናይ ሆላንድ ድዩ? ናይ ሆላንድ ኣሎ ተዘይተጋግየ። ብውሽጢ ቴሌፎን ተሰሊፍካለይ ዝበለፀ ነይሩ ማለት እዩ። ወይ ኣብዚ ፅሒፍካ። እወ ሕጂ ምናልባት ንበዓል ስልምቲ ሪኦም እንተመፁ እቶም ቴሌፎን ዘለዎም ሰባት ኣለዉ፣ ወይ ከዓ ነዚ ወዲ እስከ ክንሰደሉ እሞ ምናልባት እሱ እውን ቴሌፎን ኣለዎ። ስልምቲ እኳ ምሳይ እንታይ ዝበሃል ፈሎ ተባሂልና እኒና ካብ ቀደም። ንሳ እንድሕር ሰዲዳትለይ ብውሽጢ ናይ ሆላንድ ከዓ ፅቡቅ ማለት እዩ። ሰብ ዘዘዓቕሙ ኣነ ምትኣትኹ ሓልውኒ ንዓይ ኣነ ክንደይኩም ኢደ ድሓር ግእዝ የብላን ቴሌፎነይ ዳውንሎድ ናይ ኣይፎን ተዋሪድና ኢና መመሊሶም እንዳወሰኽዎ ሓኺኸ ደርበየ እዩ። ኣፕዴት መግበሪ 90 ገለን ቅርሺ 90 ገለን ቅርሺ በዚ ቁፅሪ ናይ ዓረብ ስለ ዝተመዝገበት ኣይክላውድ እኳ ተዋሪደ እየ። ሕጂ ግእዝ ስለ ደይብለይ ኣይፅሕፍን እየ። ይሄ እንታይ ኮይኑ? ኣትየ ኢልኩም ርኢኹም ግን ሰዓቡኒ። ኣሃ ወርሓዊ ዝኽፈል እቲ ኣይክላውድ ስለ ዝኾነ። ወርሓዊ እንዳኽፈሉ ንሎግ ገይረ በቃ ኣፕ ምውራድ ገዲፈ እየ ኣብ ቴሌፎነይ። ተወሳኺ ወደይ ሓደ ቆልዓ ኣብዚ ከም ዝወለድኩ ንዕኦም ክቕልብ ጉድ ረኺበ። እምበር ኣጆኺ ትብልዮ ዘለኺ ተግባር እዩ። ከምዚ ከማኺ ነዚ ሒዝክን ገዛኽን ኮፍ ኣይትበላ ሓግዛና። ኣብዚ ንሕና ባይቶ ዓዲ ኣይኮነን መሪፁ ኣብዚ ኮፍ ኣቢልና ዘሎ። ባዕልና ኢና ብሓላፍነት ወፂና ዘለና። እስኽን ከዓ ብሓላፍነት ክትወፃ ተበገሳ በጃኽን ትብዓ። እንዳተለኻዕና፣ እንዳተፀረፍና፣ እንዳተዋረድና ኢና ንወፅእ ዘለና። ኣነ ሎማዓንቲ እዚ ሓደ ኣዋርድ ውዒልኒ፣ ባህ ኢልኒ ኻ ውዒሉ። ተመዝጊብለይ ኣሎ ፅድቂ ማለት ኢለ ሕጉስ ኢለ ውዒለ። ፈሪሐ ሽኮር፣ ፈሪሐ። ስልምቲ ማዕረ ለኻይ እዩ ደሓን። ለኻይ ምሽ ኣብ መንበስበስትኻ ትገብሮ ኢኻ ዝሕል ክብለካ። ጨንቃ እዩ እሱ ኸዓ። ወላ እውን መራር፣ ትዕግስቲ መራር እንድያ፣ ፍርኣ ግን ጥዑም እዩ። ሶ እቲ ሰብታ ዘላቶ ይሕመካ ከም ሰብ ስጋ እንዲኻ ግን ደሓን ኣጆ። እንታይ ድልኒ? እንታይ ድልኒ ማንዴ? በጃኺ፣ በጃኺ ከይትምለሲ ኢሉ ብውሽጢ ጽሒፍለይሲ። ደሓን ቅኒ ኣቢለ ዋህሊለ ከዓ ሓደ መዓልቲ ናይ ኣታዊ ጸርፊ ኢለ ንኩሎም ብሓንሳብ ከጠቓልሎም እየ። በብሓደ ክምዝግቦ እየ እቲ ኣካውንቶም ኢለዮ። ካብ ኩሉ መዓልቲ ሕማቕ ንዛረብሲ ሓንቲ መዓልቲ ምሽ ናይ ኩሎም ተኣኪበ ብያታዊ ጸርፊ ገይረ ድላየ ይብል። ከምዚ ንኣብነት ጋህቲ ኣፍ ኣፍ ጋህሲ፣ ሕማቕ መርዓት ሰፌቶ ሰብ ገለ ዝዓይነቱ ጸርፍታት ሽዑ ዋላ ቀዳም ምሸት ተጻሪፍካ ሰንበት ቤተክርስትያንካ ትኸይድ። እንታይ ዳ ትበሃል እዚኣ? እንታይ ዓይነት ሲስተም እዩ? ኣቐዲማ ትነግር ኣለኻ ከም ትናሳሕ። እዋይ። ሓደ ሓደ ግዜ ጸርጸር ከብላ ከለዋ ሰሓቀ ድመውት። ብቀዳማይ ምሽ ኣምሲና ነርና። ጸርጸር እዩ ዘብላ ነይሩ ሽዑ። ድቃስ ተዘይደቂስካ ኸ ይርዳእና እንዲ ማዕረ ክንደይ ጸርጸር ከም ዘብለካ። ሕጂስ ዋ ኣትገኒ እንታይ ኢኺ ሚት ዘይገብር ሞደራተር ሂብክኒ? ውሰድለይ። እንታይ ኢኺ ሚት ዘይብል ሂብክኒ? ውሰድለይ ኢላትኒ። ኣሃ፣ እወ ነይረ እንዲ ኣይሃብክንን እንደ ኣለኹ ትብል ነይራ። ድሓር ግን ረኺባት። ገነት ካይትኽእልኒ ሓደ ግዜ ብላይፍ ሓደ ግዜ ረብሽዋ ሲ፣ ዋይ ውፃእ ኢላቶስ። ወንጨርጨር ኢለ ከለኹ ሪኢኹም ይትፈልጡን ኢኹም፣ ምሽ ኣብ በረኻ ኢኻ ትምሽዑ። ወንጨርጨር። ኣብ ሰሃራ ዲዳ እዚ? በቲ ኩሉ የፀብቐልኪ። ዋ፣ ደኺመ እግረይ ደንዚዙ እንዲ ዓይኒ ሓንሳብ። ተዛወሪ። ደንዚዙ እግረይ። ያ። ዋ፣ እምበር ከዓ ኣንተ ወይ ሰዓት 7 እኳ ይወፂኻ ኣብ ገዛ 8 ገለን። በዚኣ ሕርስ ውዒለያ ንዱባይ፣ ሕጂ ንዓደይ ይምለስ ኣለኹ ኢኻ ትብሻ። 3 ሰዓት ድዩ 2 ሰዓት? እሰይ። 2 ሰዓት። ናተይ ካባ፣ ኣነ ከዓ ሰበይቲ እንዴ፣ ናተይ ካባ ኣካይዳ ክስታይ ግበሮ። ኣብዚ 2 ሰዓት እንተለ። እንታይ ደኣ ህዝቢ ሃሩር ኤልያስ። ሃሩር ኣይኮነን እንዲ እታ ዓዲ? እወ፣ እሞ ኮማንዴ ድወፅእ ኣነ። ኣንቲ ደቅስ እንዶ ዝያዳ። ኣበይ ክድቅስ ኣብ በረኻ? ሕሙም እዩ። ኣብ በረኻ ድየ ክድቅስ ደሊኻኒ? ጽናሕ፣ ጥራሕ እግረይ ከም ዘለኹ ከርእዮም። ማስተይ። ጥራሕ እግረይ እኮ እየ ዘለኹ፣ እግረይ ሓቢጡ ትርኢ ኣለኻ፣ ጥራሕ እግረይ ወይ ደኻ መኪና። እግረይ ሓቢጡ። እወ። ኦይ፣ ኦይ፣ ኦይ። ኣይ፣ ኣይ። ማይ ጌርኪ፣ ዝሑል ማይ ጌርኪ ተሓፀቢ ሽዑ። ስምዕኒ፣ ገዛ እቱ ምስ በልኪ ዝሑል ማይ ጌርኪ እሞ ተሓፀቢ ሽዑ ጥንቅልዒት፣ ጥንቅልዒት ሰንቢልኪ ደቅሲ፣ ጥንቅልዒት። ክወፅእ ከለኹ ኣነ ከምዚ ኢለ እየ ዝወፅእ፣ ነዊሕ ክዳን። ጥንቅልዒት ደቅሲ። ገለ ይውዕልኩም ከለኹ፣ ሓደ ሜትሮ ጫማ ኣውፂኡ ነይረ። ክዝዕላ። ሓቢጡ እግረይ፣ እስፒል ጫማ ገይረ ከም ጥዒቲ ከም ቆቶ ቆርፃሲ። ኮስኮስ። ኳዕኳዕ ገይረ። ኦይ። ላዕሊ ክንዲ ክዳ። እንታይ ኣምፅኡ ደሓን ከይስበር ደይስቀሎ እስፒል ጫማ። ኣነ እኳ ኣብ ጥጡሕ ዓዲ ከለኹ ደይረግፆሲ ኣብቲ በረኻ ረጊፅክዮ። ኣነ ይኽደን እየ፣ እስፒል ናበይ ዝኽደን? ናይዚ እንዶ ግዳ ጠኒስኪ ዲኺ? ኣበይ ክጠንስ? ኣበይ? እዛ እንደ ኣይኮነትን ከማይ፣ ከብዲ ከማን የብለይ። ኣበይ ኮይነ ክጠንሶ? ኮይነ ሓደ ጥነስ እዩ። ኣብዚ ደ የለው፣ ኣቦና ኣብዚ የለው ንጎ። ገነት ኢለ ሰላም ዲኻ? ከመይ ውዒልኩም? ኣስሚረይ ኢለ ማርያም፣ ረእዮም፣ ደሓን ዳ ሕጂ ረእዮም፣ 31 ኣምላኽ ይመስገን፣ ሎማዓንቲ ዶ ደሓን እዩ? እሰይ፣ ተመስገን። እወ፣ ቪድዮ ክፈትዮ፣ ቪድዮ ጽቡቕ እዩ። ኣስሚረይ ሽኮር። ጽቡቕ ፋል እዩ። ዋ፣ እንታይ ጽቡቕ ፋል ዳ ሕጂ ምጥናስ ኣይጽቡቕን፣ ንዓይሲ ይጽቡቕን እዩ ሕጂ፣ ለካሓትለይ። ለካሓትለይ ከዳ። ኣስሚረይ ሽኮር፣ ከመይ ውዒልካ? ዓለመይ፣ ዓንተይ እኳ ተደዋዊልና ነርና ኢና ምሳ። በሉ፣ እንዳኸድና እስከ። ደሓን እየ። ኣምላኽ ይመስገን። ሰላምኩም ይብዛሕ። ሕጂ ትመጽእ ዘሎ። ሽብዐት፣ ጽቡቓት፣ ሽቡዓት። ምድቃስ ጥራይ ዓይነይ ሓቢጡ። ኣስሚረይ። ኣስሚረይ ሽኮር። ድኻም ስለ ዝስማዓኒ፣ እዚ ኸዓ ቪታሚን ኣዚዞምለይ ገለ መለ ነቲ ሓይሊ ክህበኒ ኢሎምሲ። መጀመርታ ናይ ድክመካ ድዩ? ስኢሉ ድኻም በቃ፣ ድቃስ ምዝጋብ ስኢነ። 41 እንዲዮም ኮይኖም እዚኦም ሰባት እምበር ከምቲ ዓንቲ ወይ ናይ ሓሙሽተ ነይራ ተትኾን ናይ ገዛና ምስጢር መዕለልኩም መስሓቅኩም ነይሩ። ሕጂ ግን 41 ዓሻ ድየ ዝዘርኦ ኣይደግሞን እየ ኣይበሃል። ፈትዮ ባ ቪድዮ። ንኸይድ እባ ህጊስና እኮ ገዛ ከዓ ትንዴ ካብ ሞት ሰላም ብሓበራ ዓይነይ ዓይነይ ሓላለይ። ማዕረ ናተይ ደመይ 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 ወፂ። ኣስሚራ ደኣ ኣብ ላዕሊ እንድያ ዘላ ኣብ ታሕቲ ደኣ። ደመይ ፕሮፋይል ንሓንቲ እንድያ። ኣሰ። ኣንቲ ስምረት ዓይነይ ዝፍንጫኽ ደሎ ዳ ናይ እዝኒ ድዩ መልጎም? ዋታ ቤተልሔም እኮ ዓንቶ ይሰኩዓትለይ ኣብዚ ማማ ፍንጫ ትገብር እያ ኢላ። ናይ እቶም ምሰልኩ ከ ከሚለኪ። ናይ ስረ ኣይሰማዓትንን ኣይሰማዓትንን እምበር ብኡ እንደ ተቐቢለያ። ናይ እዝኒ እኮ እዩ ገኒ ኣብኡ ክገብር ስለ ትርእየኒ ገይረ ይፈልጥ እየ። ጾም ካብ ዝመጽእ ክንደይ ገይሩ ኣሎ ሲ ወዲ ሪኣቶ ሲ ሕጂ ኣብዚ ስለ ዝገብር ኣብ ሞባይላት እንተልኳሲ ደነ ይተልኳስ ዝገበረ ኢላ ነው ተሰቢሉ ይርኢ ካብቲ ናይ እዝኒ ኣውፅኣ ገይርሃለይ። ሞንያስ መልጎም ናይ ገጠፋ ኣውፅያ ምስ በለና ኣብቲ ናይ ጾም ግዜ ሲ ኣውፅያ ደርብየያስ ጠፊኣታ ናይ ኣፍንጫይ የላ። ሕጅስ ኣብ ኢላ እንድዕ ተልኳስ ነዚ ናይ እዝና ኣምፃ ኢላ ስኩዕ ኣብኣ ነይራ ናይ ማማስ ትገብር ነይራ ኢና። ሰላም ሰላም ሰላምኩም ይብዛሕ። ከመይ ከደሓን ዶ? ሰላም ይብዛሕ። ስደተይ ሰላም ናተይ ናተይ ናተይ። ውይ ኣነስ ደመይ ስየ ክብደለይ ከምኡ ትበለኒ ግደፍ። ወሪድኒ ተውሳኺ ሓንቲ ነገር ዘይገበርኩ ሳደ ስደተይ ይብለኒ ተውሳኺ። ክኾነልካ እየ ግን ካብ ሕጂ ሰዓት ጀሚረ ማለት እዩ። ናይተይ ጆነይ። ናተይ ዌልካም። ንያት ወይ ናያት ባይ ድብል ዘሎ። ንያተይ። እንጀይ እዮም ትገብራ ኣትዮ ዋላ እንታይ ደሎ መደብ ሎም? ሰላም ዲ ምቅርቲ፣ ከመይ? ሰላም እግዚኣብሔር ይመስገን መዓረይ። ሰላም ድዩ? ደሓን ዲኺ? ኣምላኽ ይመስገን። ከመይ ኣለኹም ብሓፈሻ ኩለኹም? እግዚኣብሔር ይመስገን። ውዕልቲ? ጽቡቕ። ገነተይ ከመይ ደሓን ዶ? ብጣዕሚ እየ ዝፈትወኪ። እግዚኣብሔር ይመስገን መዓረይ። ኣነ እውን ፍትውቱ የብለኪ መዓረይ። እግዚኣብሔር ይፍተወኪ። ወይ ብጣዕሚ እየ ዝፈትወኪ ብሓቂ። ኩሉ መደባትኪ ይከታተሎ እንዴ። ማራ ኢኺ ደስ ዝብልኒ ኩሉ ነገርኪ፣ ምኽርኺ ገለ ምሻሎ። ከማኽሲ ይብዝሓ። ናይ ብሓቂ። እንታይ ገይረ? ከማኹም ይብዝሑ። Thank you, ክብረት thank you፣ ናይ ይሃበለይ ብሓቂ። መዓረይ። Thank you መዓረይ። እግዚኣብሔር የኽብርኪ። ያዳ። ኣብዚ ማስ ሜድያ ሰኣን ዕድል ምርካብ እምበር ክንደይ ጥዑም ሰብ እኳ እዩ ደሎ። ኣስሚር፣ ገኑ፣ ስልምቲ ብዙሓት እዮም ጥዑም ብዙሓት ቃላት እዮም። ኩልና ኩልና ጥዑማት ኣይተረደእካን ኮይኑ ፊለ ነታ ነፍሲ ኖ፣ ኖ፣ ሌላ ብሓፈሽኡ እምበር እቲ ሰብ ዝበዝሐስ ጥዑም ሰብ እዩ፣ ግን ኣብቲ ስለ ዘይወፅእ እዩ ኩላትኩም ማለት እዩ። ጥዑማት ኢኹም ብሩኸት። በታ ታሕተወይቲ ካንቸሎ ብሩኸይ በየን እዩ ዝእቶ ብላ ኣሎ ሙዝሞ በታ ታሕተወይቲ ካንቸሎ ድሕሪ እንዳቦኻ ኣሕመድ እያ ብቦንጎ እንዳቦይ እስቲፋኖስ ጌርካ ፅብብ ዝበለት ማዕፆላ ናይ ገዛና። ፍትውቱ ኣነ ከማን ናይ ዘላለም ናይ ዘላለም ደመይ መዓረይ። እንዳ ሰለስተ ኣፉ እንዳ ዓጣን በለ። ፊለይ ዌልካም ዌልካም ፊለይ ናት። መን ኢኻ እትደሊ? ሽልማት ታፕ ታፕ ምግባር ይግበኣና። ኣንበሳ ተረኺብኪ ዶ ገነት? ኣንበሳ ትደሊ ነርኪ። ትገብሪ ኣብቲ ናይቲ ዝሪኦ ኣለኺ እዚ መላጥ ንህለኪ ቁሩብ ክበርሕ ኢላ ርእሱ ወዲ ትሪኦ ኣለኺ ዋና ገዛ ንዑ ኢኺ ግንባር ትወቕዒ እምበር ንስልማት ግንባራ ትወቕዒ ኣይከውን እዩ መዓረይ። ታፕ ታፕ ክትገብር ኢላ ኣብ ናይ ስልማት ሰኣቢዋ ዋና ገዛ እዚ ትሪኦ ኣለኺ ትኾነ ደላ ሓወይ እሱ እዩ ዋና ገዛ ኣብኡ ነዚ ሕጂ ግንባር ረኸብዮ እንጂ መጀመርያ ክቐርብ ዶ? ስልምተይ ከዓ ተዘይገጅፋ ክትበኪ እያ ሕጂ። ወይ ኣይረኣየቶን። ኣይረኣየት ስቕ እንዳለ ተዘክር እያ። መለዮ ጸኒሐ። ኣሁን እንዴ? ማኪና እንዲያ ሒዛ ደላ። ድራይቭ ሴፍ ድዮም ድሉ ጸዓዱ፣ ድራይቭ ሴፍ። መን መኪና ሒዛ ኣላ? ስልማት መኪና ሒዝኪ ትኸዲ ኣለኺ? እዎ። እዎ፣ ናተይ ኣብ ነዘር ሰማያት እንድሕር ጌርካ እያ ትኸይድ። ጸሎትካ ትገግም፣ ቀጥ ኢላ ገዛ ትኸይድ። ግንባር፣ ግንባር። ዋይ፣ ዋይ፣ ዋይ። ዌልካም ኣንጀሎ ሓውና። ኣንጀሎ፣ ጫንጫፊኖ እዮም ድማ ጫፊኖ ንዓርኩ። ኣነ ናይ ኣብ እንዳ ወርቂ ከለኹ ደዊለ ነይረ ድየ ሰብ እንዳ ወርቂ ኣንዶ ሰብ ኣእቲኻ ኣይትክእሎ እንዲኻ ሎም ዲኻ ከፊትካ? እዋ ደይሰደድካ? ዋ እንታይ ኮነ ደይሰድድ ደኣ ገኒ ከማን ኣቐዲማ ሪኢሃኒ ምስ ደንጓኻኒ እኮ ዋይ ዋይ ኢለ ፅሒፈ እኒሀለካ። ከመይ ኣምሲኽን? መፍትሕ ኣለዎ እዩ ተኢለ። እሱ ደኣ እሱ እንድዩ ግን ስምሽ ኣለካ ወይ ቆልዑ ድቁሱ ወይ ገለ መፍትሕ ኣለካ ስም ኢልካ መፍትሕ ኣለኒ ኢልካ ድርግም ኣይትብልን ኢኻ። ገርመካ የበልክዎን ከማን ደሓር ሽምካ ካ ቀይርካ ኢኻ ነዋሕ እያ ነይራ ቀደም። ግደፎ እስከ ዝሓወይ ኣቶ ወላ ኣነ ሓውክ እንደ ሌባ። ፕሮፋይል ዲኻ ቀይርካ ዓርኩ? እታ ኣንጀሎ ደላታ እያ ደላ ስእሊ ጥራይ። ፕሮፋይል ይቀይሩ። ኖ ኖ ኔራታ ግን ወሰኽ ኣንጀሎ ሓወይ ኔራታ ቁሩብ እንታይ እያ እንድዒ። ኣይነበረታን። ናይ ፋዘረይ ማዘረይ ነይሩ ዋላ ኣንጀሎ ብእንግሊሽ ነይራታ። እወ ኔራታ። ወለ ሓቁፍ ኢሉ እወ ኣንዊሕካያ ነይርካ። ነዋሕ ነይራ። ጓል ከረን ምዃና ከይተርፍሲ ንዓይ ዝያዳ ትብፅሓኒ ሓፍተይ ክነሳ ብስጋሲ ናይታ መተዓቢት ምዃና ከይተርፍሲ ግደፎ እስከ ዝሓወይ ሌባ። ከረን ዳሞ ሻሮን ሽኮር መተዓቢቲ። ገነተይ ናተይ ደመይ ሰላም ይብለኩ ኣሎ ከይረኣየ ከይለለየ ክፀኒሑ። እወ ንዑ እንደ ፅሕፈሉ ዘለኹ ሰላምካ ይብዛሕ ብረኺ ክብል ሓሲበስ። እቲ ደሓን እታ ዝሓሰብኳስ ክመልሳ እየ ክፅሕፋ እየ። ሻሮነይ። እዚ ሓወይ እንታይ ጌርካ ሎማዓንቲ እንዲ ዝኣቱ ዘሎ ዘይትገድፎ ዘይትዘምት። ተፀብየ ተፀብየ በልሲ ተፀብየ ተፀብየ እኳ። ምዕባ ተሓባበረና እዚ ደኣ እሞ ከምኡ ክንዲ ዓመት ፂርናዮ ንዓርኩ ማለት። ፊሌ ከመይ ምስቲኻ? ሰላመይ ኣንጀሎ። እንታይ ገደሰኪ ባ? ኩላትኩም። እንታይ ገደሰኪ? ኣቐዲምካ መን ፊልየ ኢልከስ ሰላም ኣንጀሎ ኣይደልን ኣይደልን። ወይ መዓረይ እንታይ ኢኻ ፅሒፍካ ኮንካ ሶሪ። ይዛረብ ሳሮን። ይኹን ፀኒሑ። ኣይደልን ንዓይ ካብ ርሑቕ ድቆልባንን ሰላምታ ኣለዋኒ። ምስ ደቂ ከረን ከዓ ሰላም ምብሃል ገዲፈ እየ ኣነ። እወ እስከ ኣብዚ ዘለኹም እስከ ዘይ ደቂ ከረን እስከ ሓንሳብ ግደፉልና ውፅእ ውፅእ በሉ። ኣይወፅን ኣይወፅን ክልተ ሰሙን ከረን ነይረ ኣይወፅን ክልተ ሰሙን ከረን ተቐሚጠ ጓል ከረን ኣይወፅን። ኣበይ? ሳክት እኮ ኣነ ከዓ እኮ እታ ከረን ልዕሊኣ ድፈልጣ። ዓርኩ ጥራሕ ኣነ ክልተ ሰሙን ተቐሚጠ በቃ ኣይወፅን ጓል ከረን። ኣበይ ገዛውቲ ኣበይ? እንታይ ድበሃል ጥቃ እንታ ፖሊስ እንታይ ድበሃል? ሽፍሽፊት ኣሎ፣ ዓዲ ሓባብ ኣሎ፣ ከረን ላዕላይ ኣሎ። ዋ ብሎኮ ኣሎ። ትፈልጣ እያ ሳሮነይ ስልማተይ ትፈልጣ ዝነበርኩ። ሰዲደሉ ኣለኹ ገነታ ኣይተቐበለንን። ኣብቲ ጥቃ እንዳ ፖሊስ ዘሎ ገዛውቲ ኣብኡ ነይረ። ክልተ ሰሙን ምስ እንዳ ፖሊስ ኣሎ ብከረን። ኣነ የዋልድ እያ ከረን። ኣበይ ናይ እንዳ ፖሊስ? ኣይ ኣዋጢራትና ኣቲ ንዒ ንዒ እዚኣ ድሕንኒ። ኣብቲ ጥቓ ናይ ጎረቤትና ነይራ ሻሮነይ ሓንቲ ሰበይቲ እሳ ሓትናኣ ትመፅኣና ነይራ እዛ መንካ ሓዊ ፀጊዛትና ከይዳ መፅኣ ነይራ እያ ንግና ይዝክራኒ እታ ሰበይቲ ሽኮር እንድያ ሓንቲ እያ ጓላ ሕጂ ኩሉ ግዜ ክትፃረፈና ክትሃርመና ኢና ብብዝሒ ክስታይ ንገብራ ምክንያቱ እታ ጓላ ትንክፈላ ሰብኣይ ትንክፍላ ሓንቲ ስለ ዝኾነት እታ ጓላ ስታ ሓትና እያ ነስመረት። እዋ ሓንቲ ቆራይ ትሓትኒ ኣለትኒ ከይደ ነይረ መመረቕታ ናይ ጓላ ክልተ ሰሙን ገይረ ውራይ ነይሩ ናይ መመረቕታ ናይ ጥልፊ ድያ ገለ ተማሂራ ትምረቕ ነይራ እታ ጓላ ከይደ ነይረ ክልተ ሰሙን ገይረ እሱ ጓል ከረን እየ ይግበአኒ እዩ ኣይወፅእን። ሓንቲ ኣብዚ ክልተ ሰሙን ገይረ እሞ ጓል ከረን እየ ትብል ኣላ ሓንቲ ኸ። ወይ ፊለ ማሳበሽ እንዲ ዳና ዌልካም ዝያዳ። ንዓና እውን እኮ እንዳ ሒማና ክኸውን ይኽእል እኮ እዩ። እንታይ ደኣ ኮንኩም ደኣ ታሽሙ ትገብርዎ? ሕጂ ትመፁ ዘለኹም ወላ እዞም ንትምህርቲ ኢሎም ነቲ ናተይ ዘረባ እዩ ዝደግሞ ዘሎ። ዋ ሓቅኻ ጽቡቅ ኣለኻ ዝያዳይ። ኣነ ክልተ ሰሙን ተቐሚጠ ጓል ከረን። ታፕታፕ ኮፒ ሊንክ እንዳገበርኩም ናይ ሓውና ኣቤል እዩ ዘሎ ሓገዝ። እቲ ጎፋንድሚ ኣብ ናይ ፊላ ሓውና ወይ ከዓ ሙራየል ቲቪ ዝብል ዘሎ ኣብኡ ከይድኩም በረከት እንዳተኻፈልኩም ዞም ኣሕዋተይ። እታ ላይክ ከዓ 10,000 ነብፅሓያ። ሸር ንግበሮ ከዓ ናብ ኣሕዋትና። ፕሮግራም ኣለኩም ዲሎም? ክትኣቱ ከለካ ፅሒፈ ነይረ እኳ ከምኡ ድብል ኣሎ ምሽ ገነታ? ሰብ ክኣቱ ከሎ ኣየስተብሃልኩሉን ኣነ። እቲ ፍቅርኩም ስለ ዝረኣየኒ ኩሉ ግዜ እቲ ድፅሓፍ ኣብ ቅድመይ ደሎ ዋላ ደንጎላ ኩን ኣይርእን እየ። ሰብ ላዕሊ ክኣቱ ላዕሊ ከሎ እናረኣየ እዩ ዝኣቱ ኣንጀሎ። ዌልካም ግደይ ምልኣተይ ተበልኩ ስልማተይ ትብለኒ፣ ስልማተይ ተበልኩ ስሚረይ ትብለኒ። ዌልካም ናተይ። እሞ ንዓይሲ ሸለል ትብሉኒ ትኾኑ ሎሚ። ዋላ ንዓይ ኣነ ፅባሕ ስራሕ እንዴ ዋና ድቅስ ካብ ፅባሕ ግን ስራሕ ኣሎ። እንዴ ፀኒሐ ስራሕ ፀኒሐስ ቆልዑ ደቂሶም ኣለዉ ገዛ እዮም ደለዉ ገለ ኣብ ስራሕ ኣይኮንኩን ደለኹ። ኖ ኖ ኖ፣ እግሪ መንገዶም እቶም ሰባት ክሓልፉ እዩ እምበር ኣጆኹም ድሓን። ነለትካ ንክገርመካ ርእያ ኣብዚኣ እያ ደለኹ። ሕጂ ካ ትድቅስ ዘለኻ ማለት እዩ። ንሻሮን ፅበያ ኣለኹ ክትመፅእ። ካንቸሎ። መሬት ፍሒረ እኮ ንዓርኩ ሰበይቲ ከረኽባ መሬት ፍሒረ ማለት እዩ። ዋይ፣ ናይ ሰበይተይ ቴሌፎን ዳ ንሻሮን ረኸብያ ከተምፃልኪ እያ። ኣስሚረይ ንዓይ ረኸብኒ፣ ኣነ ክወስደኪ እየ። ሃብኒ ሃብኒ። ኣነ እዚ ደም ብዝሒ ሽኮርያ ክሕዘኒ ኣይኮነን። ክንደይ ዓመት ጨሪ ኣኽለኒ። ኖ ኖ፣ ንዕ መፂኺ ንገርኒ ክትብለኪ፣ ኣነ ዶ ክነግረኪ? ንዕ መፂኺ ንገርኒ ብዚ ክትብለኪ እያ። ምስ መፃኪ ባዕላ ዓምፂፃ ኢድኪ ጠውያ ክትበኒ እያ። እንታይ ትገብሪ? ለባም ኮይና ከነዴታታ እኮ እያ ንዓኻ ጨራትካ ደላ ዓርኩ። ምራብ እዚኣ ክትምርዖ ክትፋታሕ እንዳሓደርካ ምሳና ደኣ እሞ ግን ለባም ናይ ኣዴታታ ወሲዳ ሰይቲ ሓወይ ሰይቲ ዓርኩ እንታይ ደኣ ከምኡ እዩ ዝበሃል። ገኒ ሕባ በሊ፣ ክወፅእ ሓሲበ ዘረባ ከፊታለይ እዛ ነግራ። ኣብ ቅድሚ ገነት ከምዚ ዓይነት ዘረባ ዛረብ ኣለኻ? ስማዕ፣ ኣነ እብለካ ኣለኹ፣ ኣነ እቲ ሕጊ መሬትን ሕጊ ሰማይን ተዘፍቅደለይ፣ ዋይ እዚኣስ ንፊላ ሓወይ፣ ዋይ እዚኣስ ንክስተ ዓርከይ ኣይመልኩ፣ ብሙሉአን እተን ኤርትራውያን ግፍጥ ኣቢለን ንበይነይ ምገበርክወን። ኣብ ናይ ሰሎሞን ህይወት ክትነብር፣ ኣብ ናይ ብሉይ ኪዳን። ኢፍ እኮ እየ ድብሎ ኣለኹ። ኢፍ እኮ እዩ፣ ኢፍ ቬን ኢፍ እኮ እዩ። ሻሮነይ መዓር፣ ኢፍ እቲ ሕጊ መሬትን ሕጊ ሰማይን ዘፍቅደለይ እንተዝኸውን እኮ እየ ድብል ዘለኹ። ኢፍ እኮ እዩ። በቃ። ማለት ሲ ካልእ ከማቕል ክእል እየ፣ ፀገም የብለይን። ዋላ ሓንቲ ዓይነይ ንሰብ ክቦ ክእል እየ። ኣባኻትክን ኣብዘን ሃማደኤ ግን ኣይገብረለይን እዩ ነብሰይ እቲ ዘረባ። ግን ኣየፍቅድኒ እቲ ሕጊ። እሞ ሓደ ወዲ ኩለን ኣዋልድ ጥራይ ክኾና ነይርወን ማለት እዩ። ብዛ ዓለም ከምኡ ምባል ይቐልል። ንመን ንመን ዝካበሉ ሕጂ ንኩለን ዘን ሄዋናት ፅብፅብ ኣቢሉ ነዚአን ንኩለን መወሰድኮ ንብለካ ሽዑ ትንፋስካ ትመልእ። ዓርኩ በል ከምኡ እንተኮይኑስ ንበዓል መን መወሰድካ? ንኩለን ወላ ጉዑይ ከማን ኣይምገደፍክዋን። ከምኡ ዘይብላ የለን ምስ ዘይላ ልምራሱ። ኣንጀሎ ድሕሪ ደኣ እሞ ሰሎሙን ኢለ እየ ዝፅውዓካ። ጅንተይ ናተይ ሰላም ማዕረ። ዌልካም ኩዊን እኮ ኢለክ መሰጅ ኣይመፀክን መስለኒ። ጠፊእኺ ከዓ እኮ ምድዋል ገዲፍኪ ሻሮነይ መዓረ። ኣነ ከዓ ስልችወኒ ሰብ ክልተ ሰለስተ መዓልቲ ደዊለሉ እንድሕር ዘይደዊልለይ በቃ ድምስስ እየ ደብላ። ኣቤት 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 ኣቤት። ሕጅስ ሳሮን ሲ ትድውለለይ እያ ግን ደዊለላ ኣይተቐበለትኒ ማለት ድዩ ዋላስ ኣይተረድእን ከመይ ኢኻ ትገብሮ ዘለኻ? እውይ ኣስሚረይ ግን ማራ ኢኺ ቆቋሕ። ኣብዛ ቲክቶክ ስለ ትውዕሊ እዚኣ ጠቒማትኪ ደላ እዛ ሓንጎልክስ ማራ ብሪላንት ኮይኑ። ከደናግር ደልዩ ኣንጀሎ ከይሳዕረረ ኢሳያስ እንታይ ትብል ኣሎ? ሻሮነይ ደኣ እሞ ሓፍተይ እንድያ ተስሚረይ መዓረይ። ቤተሰብ ኢና እኮ፣ ቤተሰብ ከዓ ኣባና ከዓ ይምርዖን እዩ። ምርዖኒ ዋላ እውን እኮ ሓንሳብ ተተመርዒኻ ካልኣይ ምምርዓው ግን እኮ ፍቀድ እዩ፣ ፍቀድ እዩ። ዘርእና ውሒዱ ስለ ዘሎ ሓደ 20 30 ሚልዮን ንክንበፅሕ እፍቀድ እዩ፣ እፍቀድ እዩ። ረብሓኻ ክትቅይራ ደሊኻ ዓርኩ። ሳሮን ማዕረይ ብውሽጢ ደሓን ኣነ ንስኺ ንራኸብ ደልየ ኩለኹ ማራ እንዴት ፎቶ ፍቅሪ ገልፀልኪ ብውሽጢ ኣነ ንስኺ ንራኸብ። ንመን? ንኣንጀሎ ረድእለይ ዲኺ ክትብልያ? ኣነ ንሳሮን ኢለካ። ንኣንጀሎ ሳረድእለይ ዲኺ ክትብልያ? ኣነ ንስኻን እኮ ዓርኩ ከይንረዳዳእ ተረዳዲእና ኢና። ኣብዚ በቃ በቃ ጉዳይ ሓገዞ ምግበሩ። እመን ሓድስከ ኣስሚር መዓረይ ንዓኺ ጥራይ ከ እኮ ደይደወርኩኺ። እስኪ እኮ ተሪፍክኒ እምበር ኩለን እኮ ተመሪዐየን እየን ነናይ ሓደ መዓልቲ ደኣ። ስልማት 20 ግዜ መርዓዋ 20 ግዜ ፈትሓ ምስ ሱዚ። ፈሊጠካ ኮይነ እንደ ዓርኩሲ ተግባርካ ስለ ዝረኣኽዎ ክትምርዖ ክትፋታሕሲ ወላ ተበልካንሲ ንሽዑ ግዜ ክትፈትሓኒ ምዃንካ ፈሊጠ ኣብኡ ከለኹ ኣየበልክዎን። ኦይ ኬድና በሉ እዛ 27 ፅሒፋ ደላ ኣሸጊራትኒ I love you እንዳበለት ሞብሩክ ለይቲ ከይደገመህለይ ከላ ለዋምለቲ። ዋይ ናብ ኤድስ ሰጊሩ። ብጣዕሚ እያ ተሸግረኒ። ጌና ካልእ ሰብ ክትመፅያ ካልእ ክትመፅያ ንዓኻ ከምኡ ክብላ እዩ። ከምዚ ዝፈልጥ ኣይኮነን። ማስማስ እንደለኻ እንታይ ከፅሒፍካ? ማስማስ ክንደይ ግዜ እተዮ ምቕባል ኣቢና ዓንተ ወይ እንድዕ ኮኔክሽኑ ሕማቕ እዩ ዘሎ መስለኒ። መፅሒፋ ደሎ ፅሕፍቲ ደኣ እንታይ? ሚትሮ ሚትሮ ፅሒፉሎ ደሓን በብዝርዳእካ ኢኻ ተንብቦ። ኣስመሮም ነግራም። ቦግ በል መን እዩ ከም ዝበለ በል። ኣምሺ ባባ ኣንጀሎ ትብለኒ ኣላ ፔረት ክፀንቂክስ ባባ ኣንጀሎ ትብሊ? ኣነ 40 እንደ ገይረ ደለኹ። ኣንጀሎ። መዓረይ። መስፈርት ፍድያ ማን። ኣነ ኸዓ ኣየሕብያን እየ፣ ኣሪካ ድብለን መን ኣሎ ዕድመ ድደሊ ግራቲስ ክዋ ሓደ 20 ዓመት ወዲ 20 ክምለስ ደለኹ ኣነ። ወላ ከፊሉ ደቕበ ከፊለ ዝወዘነተ ዕድመ። ከፊልካ የላን ሕጂ ደኣ ያ ፊላ ዓርከይ ንዓንዶ ወሰድ ቁሩብ። ኣንጀሎ ዕድመ ጸጋ እዩ። ያ ግን ንግደፍኒ ደልዮን ኣይደልዮን እየ በልዮ፣ ብጣዕሚ ዓዲት ያለኒ ኣሪገ ድብል። ንእስነቱ እኮ እዩ ተዘኪሩ ክምለስ ደልዩ፣ በዓል ጎተና ክኸውን ደልዩ፣ ርእሱ ምስ በርሐ እኮ እዩ ከም ዝኣረገ ተረዲእዎ ዓርኩ እምበሪ። ኣስሚር ዓርከይ ኣነ እውን ሓንቲ ንእስነት ኣይረኣኹን። ኣነ ኣብ ቅድሚ ኣምላኽ ንእስነት ኣይረኣኹን። ነስሚር እንታይ ጌርካያ ኣለኻ? ኣለሱ ማለት እኮ እዩ ዓርኩ። እሞ ዘይምርኣይ ሃሲካ ማለት ድዩ? ዝበዓል ጎተና ክንቦ ሰንትሮ ገለ መለ ዝበሃል ደርፍታት ኣይትደረፈልካን ማለት እዩ ዓርኩ ኣባይካ። ወዲ 17 ጎበዝ ተሻሞ ምስ በሎ ወዲ ትኹል ያእዩ ጥብሲ ደሎ መሲልና ሳዋ ምስ ኣዕሩኽተይ ህትፍ። ወይ 98 ተወሊደ ትብለኒ ኣላ፣ ልክዕ ሳዋ ድኸትኩሉ። ከምኡ ትኾንኪ ደኣ ኣባሓጎይ ወላ በሊ። 98 እሞ ንእሽቶ ኢኺ፣ ንኣስና ኢኺ ንዓና። ወዲ ትኹል ጎበዝ ተሻሞ ብል ነይሩ። ንኺድ ዶ ንኺድ ኢልካስ ጽድፍ። ኣንጀሎ ሓወይ፣ እዚኣ ኤደን ትበሃል፣ እቲ ናይ ከምዚ ናይ መግቢ ወይ ከዓ ትሕግዘኒ ሰብ ትደልየ ኣለኹ ምሽ ትብል ነይራ ሓደ ግዜ? ነጊርካ ነይርካ። እሳ እያ ምሽ ኤደን? እዋ፣ ኤዱ እዚኣ። እዋ። ኤደን ጸሓፍለይ ባ ብውሽጢ እንድሕር ኣብቲ ካምፕ ኣለዋ ከነራኽበኪ ምስአን። ሓንቲ ኣላ ኣደ ቆልዓ ገነት ትበሃል። ንሳ እንድሕር ፈቓደኛ ኮይና ምስኣ በሉ፣ ኣነ ክምለስ እየ፣ ፊለ ቴሌፎን ትኣትወኒ ኣላ እስከ ጽንሑ። መን ምዃኑ እዩ? ኣየ። ፊለ ደኣ እንታይ ኢኻ ልምጽምጽ ኢልካ መጺኻ ደኣ? ልምጽምጽ ኢልካ መጺኻ። ናይ ካብ ከረን ዘይትውን ገለ ተምጽእ ኣለኻ ዲኻ ፖስታ? ዘይትውን ኣሎ እንዲ ብዛ ዓዲ? ኣበይ? ዘይትውን? ሰላም ኢሱ ሓወይ። ኣብዚ ዘይትውን ኣበይ ኣሎ? ኣብዚ እንዳ ቱርክ ናይ ከረን እምበር ናይ ዝደኣ ሳክት እንዲ። ኣብ እንዳ ቱርክ ደኣ እታ ፊላ ዓርከይሲ ደየለ ኣብዚ? ፍሬሽ? ኣሎ፣ ብሓቂ ዘይትውን ፍሬሽ ኣሎ። ከም ጸልኩ ብጣዕሚ እዩ ክቡር፣ ግን ክንደይ ይመስለካ እስከ? ንዘይጠቕመ ኢኻ በቃ ክንደይ ኢኻ ትኸፍሎ? ብጣዕሚ ኣብ ውሱን ግዜ ይምጽዎ እዮም። ከምዚ ናይ በለስ ማለት እዩ፣ ውሱን ግዜ። ከም ናይ በለስ ወላ እንዳ ስሪላንካ ኣሎ። ኣቲ እንታይ ዝበሃል ብእንግሊሽ? ኣነስ ዘይትውን ኣይፈቱን እንዴ። እቲ ዘይትውን ናይ ከረን ግን ኣየናይ ደስ ይብለኒ ነይሩ መስለኩም? ጻዕዳ ውሽጡ። ጻዕዳ ውሽጡ ዝበሰለ፣ እወ፣ ከምዚ ምሽ ኣብ መንጎ ብክልተ ኢልካ ከም ናይ ኣቢልካ ብተን ማእከል፣ እዋይ በስመ ኣብ። ኢንጆይ እየ ዝገብሮ ነይረ። ኣብዚ ዓዲ ማንጎስ ጥራሕ እኳ እየ ዝበልዕ፣ ብርጭቕ ከዓ ሓደ ሓደ እዋን ሕጂ ንኩሊተይ። ሕጂ ኸዓ ብኣንጀሎ ኢንጆይ ትገብሪ ኣለኺ። ኣንጀሎ ዓይነይ ከይድ እባ ኣለኹ ሕጂ ደኣ። ናበይ ገጽኪ ደኣ እንታይ ተረኺቡ እዩ? ስልምቲ ጠላም ኢሉኒ፣ ውይ፣ እንታይ ክትረክብ? ዋ፣ ኣይ ላቭ ኢልክዮ ትኾኒ። ኣነ ጠላም? ኣነ ስምዒ እንዶ። ኣነ እስኪ ሱዚ ሳልሰይትና ደኣ ክንደይ ግዜ ድና ተመርዒና? ዋ። ሕራይ ዶ ደኣ ኢለዮ ነይረ ኮይነ ሓደ ሰንበት ደኣ እንታይ መዓት እዩ ደቀይ እንድዕለይ? ፍሉጥ። ደሓን ደሓን። ሳሌመይ ብውሽጢ ክነግረኪ እየ። መን ድዩ ዓይነይ? ናህና ድዩ ቤተሰብና? ናትና እዩ ናትና። ከረና ድዩ ማለት እኮ እዩ። ፈለው ዶ ይበለኒ? ኣፍንጫኻ ከይረኽበካ በል። ብቴስታ ሕጂ ፈለው በለኒ። ነስመራ ገጽኩም ከም ደይ ድይቡ ኣብቲ ዝባን ጥንቁላሓስ ግሬት ወል መንደቕ ናይ ቻይና ክንነድቕ ኢና። ከረን ከም ደይ ድይቡና ንበዓለ ቁርደት ከኣ ብንየው ብትንሻኤ ጌርና መገዲ ክንሰርሓሎም ኢና ንኸተማ። ጥንቁላሓስ በዓል ንሕና ዳ ብኢተዓብር ብፓራሾት ኣቲ ልቢ ትግራይ ክብል እየ ጥንቁላሓስ ዝብል ዘለኹ። ጥንቁላሓስ ካብ ምስ ሓለፍካ ገሌና ንፈርቶ፣ ገሌና ንኢተዓብር ንወርድ፣ ገሌና ንሓሸላ። ሓያል እዩ ዝግዜ and proud to be Eritrean. Welcome. ሰላም ሰላም። Proud welcome. ደሓን ኣጆኹም፣ ናትና እዚኣ ትጻረፍ ኣይኮነት፣ ናትና ንብረትና እዚኣ። ሰላም ሰላም፣ ከመይ ኣምሲኹም? ርሑስ ቅነ በዓል ናጽነት። ሰላምኩም ይብዛሕ። እናትዬ ሰላም ነሽ? ተቐበሉለይ እስከ ተቐበሉለይ፣ እዛ ጽብቕቲ ሓፍተይ ተቐበሉለይ። እንታይ ክጠፍእ ዳ ኣለኻ ዶ ደይ ትብሊ? ኣነ ኣለኹ። ከመይ ከመይ ኣለኹም? ኣውደ ኣመትና ከመይ ይከይድ ኣሎ ኩላትኩም? ፈጣሪ ይመስገን። ጽቡቕ። ቶፒኩም ክሰምዓኩም እንታይ? ናይ ሓገዝ እዩ፣ ናይ ገለ እዩ ዘሎ፣ ናይ ሓደ ካንሰር ዝሓመመ ሓውና ናይ ሓገዝ እዩ ዘሎ፣ ኣብቲ ርኩ ዘሎ ቆልዓ ማለት እዩ። ኦኬ። ሕጂ ኣጋጣሚ ጃስት በቃ እንዳዕለልና እንዳዕለልና እንዳብገለ እንዳበልና እዩ። ኣላቶ ሊንክ ኣላቶ ኣብዛ ናይ ኦኬ፣ ክሰምዓኩም ኣብ ናይ ዋና ገዛ ኣላቶ ሊንክ። ሰላም ኣሕዋት፣ ሰላም ኒ፣ ከመይ ውዒልኩም? ሰላም፣ መርሓባ። እግዚኣብሔር ይመስገን። መርሓባ። እያ፣ እዚኣ እንታይ ድባሲ ኣይረኸብኳን ኣለኹ፣ ቀዳማይ ከማን ኣትየ ነይረሲ ኣይረኸብኳን ኣለኹ። እንታይ፣ ኣብ ምንታይ እያ? ሊንክ ጎፈንድሚ። ጎፈንድሚ። ኣብቲ ናተይ ኣብ ሙራኤል ቲቪ ምጠቐጥካ ኣብቲ ናተይ ፕሮፋይል ኣብ ታሕቲ ኣላ ጎፋንድሚ ትብል ኣብቲ ባዮ። እያ፣ ወፂአ ክሪኣ ኣለኒ ማለት እዩ። ኣብዚ ኮይነ እኳ እያ ትነላ። እያ፣ ክትወፅእ ኣላ። ራእያ እሞ ፀሓፈለይ እንድሕር ዝኾነ ነገር። ክሪኣን ክወፅእ እሞ ክረኽባ እንታይ ኣብያትና ክድይብ። ኧረ ይቕሬታ፣ ዓንተ ወይ ከተዛረብካ ነዊሕ ተፀቢኻ ክትኣቱ ነይርካ። ና፣ ሽግር የብሉን። ና፣ ና፣ ሽግር የብሉን። ኣብ ታሕቲ ስለ ዝፀናሕኩ፣ ኣብሽርካ። ደሓን ፀገም የለን። ራእያ እሞ እንድሕር ዝኾነ ነገር ኣቢካ ፀሓፈለይ ኢኻ። ጠዋል። ምንም ኣይኮነን። ኣብሽርካ። ኣንጀላ ደኣ ከይዱ ድዩ? ከይዱ። ኣነ ከማን ክምለስ እየ ፊሊ ሓወይ። ገድፈኩም እየ ንእሽተይ። ሓረ ፀገም ኣይኮነን። ወዲ ማስ ካብ ዓንቲ የእትወኒ ኢሉኒ እሞ። ገነታ። ፊላ ሓወይ ኣለኹ። እንታይ ደኣ ደቂሶም ድዮም ቆልዑት ወላ? እወ፣ ደቂሶም ሲ ንእሽተይ ከዕልል ገለ ኢለ እትው ተበልኩ ሰባት ኢኹም ፀኒሕኩምኒ። እወ፣ ከምኣ እንድያ እንድሕር ትፈልጦም ሰብ ረኺብካ ካብ ብጣዕሚ ደስ ትብለካ ሓቂ ዘረባ ንእሽተይ። ሰላም ኩሉ ሓደ እዩ። ናይ ሓገዝ እዩ ዝኸውን ኢለ ከዓ እዚኣ መፅአ ይብለካ። እወ፣ ኣነ ስቕ ኢለ ሃንደበት ገለ ተተንቀሳቐሰት ኢለ ከፊተያ እምበር ንዝኾነ ሰብ ኣይመደብኩን ወላ ንስልምቲ ንኩልኽንሲ። ነይ ፅቡቅ ጌርካ። ኖ፣ እቲ ግዜ ምጥቃም ፅቡቅ እዩ። እንዳዓለልካ ስራሕካ ምግባር ፅቡቅ እዩ። ኣይፍለጥን እዩ ሓደ ክልተ እንዳሓገዙ ኣይ ምሻሎ። እንደዚ ወዲ ከማን ሓተት ኣሎ ሕጂ። እወ፣ ፅቡቅ ነገር እዩ። ቀሊል ኣይኮነን ሓደ ክልተ ምርካብ ሲ ሓገዝ እዩ። ኣብ ስቕ ምባል። ተተወዲኡ እሱ ከማን ኣብ ካልእ ከዓ ትሰግር እንታይ ደኣ እሞ። ክንደይ በፂሓ ኣላ? 55 ገለ ነይራ። ምናልባት ሕጂ ወሲኻ ዶ ትኸውን ኣነ ክርኢ ኣይክእልን እየ። ኣነ እውን ክኣቱ ኣይክእልን እየ። ሓንቲ ኣላትኒ እዚኣ ምሳይ። እሱ ኮይኑ ኣይተ ኮይኑ መስለኒ። ደሓን ክንሪኦ ኢና። ቀሪብና ኢና ደሓን ኣምላኽ ኣሎ። እወ እግዚኣብሔር ኣሎ እንታይ ደኣ። ከምኡ እዩ። ኣነ ከማን ክሰርሕ እንዳበልኩስ ናብኡ ከለኹ ደኣ ኣቱ ደሓን ዝኾነ ነገር ተተረኽበ ኢለ ኣቢለዮ። ጽቡቅ ጌርካ። ኩሎም ከይዶም በል። እንታይ ደኣ ኮይኖም? ወላ ስልምቲ ሳብ መንገዲ ኣላ ኣስሚር ደሓን ጸገም የለን። ዕርፍቲ ደሊኺ ኣዕርፊ ገነታ። ኣነ ንእሽተይ ክጽበየ ጸገም ኣይኮነን። ኣንዳ ዘይከኣትየ ሓሲበስ ከዕልል ሶ ኩሉ ሓደ እዩ። ብሓቂ ወይ ከዓ እቲ ናትኩም ገዛ እዩ ከዓ ሰብ ምፅእ ድብሎ እምበር ናትናስ ሎሚ ወይ ከምኡ ትበል። ናቲ ሰብ እምበር ብሓፈሽኡ ሳብኡ እዩ ዝእከብ። እወ እሞ ዘይኩሉ ሓደ እዩ። ኣብቲ ሓገዝ ክትብሎም ከለካ ኩሎም ከዮም ዝሃድሙ ኣብቲ ሃጠው ቀጠው እክብ እዮም ዝብሉ። እሱ እኳ ይድግርመኒ ግን ናይ ዝበዝሓ ኣይኮነ ናይ ዘድማዕካ እንድዩ ውሕድ ኮንካ ከተድምዕ ኣለካ። ቁም ነገር ደልዩ ኮነን ዘፍሲ ሰብ ዝመፅእ ከምዚ ክትፃረፍ ክትበኣስ ከለካ ዕጉግ ይብሉ። ኣብ ሓገዝ ምስ በፃሕካ ብሓንሳብ ከምዛ ዘይነበሩ ከምዛ ፃፀ ህልም። ኣበይ ይፀንሕ ሰብ? ኣነ ሓደ መዓልቲ ሲ ናይ ፖለቲካ ዛረቡ ነይሮም ብሓንሳእ ሲ 5,000 እዚ ወዲ መፂኡ ኣብያቶ ዶ ወላ ሰሪሓትሉ 5,000ን ገለን ንሕና ከዓ ሰብ ስኢና ኢልና ጠጠው ኢልና ኣብዚ ኣብኡ ተኾትኩስ 5,000ን ገለን ሰብ በቃ ኣብኡ ጫቕጫቕ እና ግን ሓደ ሓንሳብ ሓንሳብ ግን እንታይ ኮይኑ እስከ ስማዓኒ እቲ ሰብ ክስሕቕ ክዘናጋዕ ስለ ዝደሊ እቲ ሰብ ክቋየቕ ከሎ እቲ ዝቋየቕ ሰብ ናብኡ ከይዱ ምስምዑ ሕማቕ ነገር ኣይኮነን። ምሻን ሕማቕ እንድዩ ግን እሱ ከዓ ክስሕቕ ገለ ኢሉ እዩ ድኸይድ ኣብኡ ኮይኑስ በቃ እቲ ዝረብ ዘረባ ክዘናጋዕ እዩ ዝኸይድ። ኣብዚ ግን እንታይ ነዘናግዖም ኮይና እሞ። ኦ ቴንክ ዩ ፍርቱና ሓፍትና። ቅቡል ነገር። 55,383 ኣላ። የቐንየልና። እወ 55 ገለ እያ ነይራ። ፅብቕቲ ከይዳ ኣላ። ደሓን እታ 383 ዘላ 400 ተጌርናያ ደሓን ብውሕድ ማለት እዩ። እወ ሰላም። ብሩኸይ። መፅያትን ረኽበያ እንደ ረኽበያ ፀኒሐስ ግን ብፔፓል ኣብኒ ኣሎ፣ ብፔፓል ክሰድ። ማስተር ካርድ ዲኸ? ማስተር ካርድ እኳ የብለይ። ኣብዚኣ ናይ ኣስሚር ምሳና ዝነበረት ርኢኻያ? ኣስሚር። ኣስሚር ትብል ነይራ ምሽ ኣብዚ ምሳና ተሰቒላ ነይራ። እወ እወ። ኣብ ናታ ፕሮፋይል እንድሕር ኣቲኻ ከመይ ጌርካ ትሰዶ ኢላ ኩሉ ሰሪሓ ኣላ ቪድዮ። ኣብ ናትክሎ ድዩ ገነታ? እታ ፔፓል ያ ፔፓል ወይ ክረዲት ካርድ መፂኒ። ሕጂ ክረዲት ካርድ የብለይን፣ ኣብታ ናይ ፔፓል ግን ኣብያትኒ። ቴሌፎን ኣለዉ ናቱ ድዩ ናይ የማነ ናቱ ድያ ቴሌፎን? ቴሌፎን። ቴሌፎን ኣላ ተፃሒፉ። እወ ናቶም ኮንታክት ማለት እዩ። ኦኬ። ብክረዲት ካርድ ከማን ክኸውን እዩ። ብክረዲት ካርድ። ያ ክረዲት ካርድ የብለይን። ፔፓል። የብለይን። ኦኬ ኦኬ። ፔፓል እዩ ያ። ሕራይ ሕራይ ብሮ። ደሓን ብዝኾነ በቲያ ኣብቲያ ናይ ታሕትና እንድሕር ኣልያ ተሰሪሓ። ኣበይ ቦታ ኢኻ ዘለኻ እሞ ኣበይ ዓዲ? ኣነ ኣብ ጀርመን እየ ዘለኹ። ናይ ጀርመን ከዓ ቴሌፎናት ነይሩ እኳ ብቴሌፎን ዝሰድዎ ኣለዉ። የለውን ዋላ እቶም ሓገዝቲ እኮ እዮም ደለዉ። እወ ኤርሚያስ ከዓ ሰዲደሉ ሲ ኣይተመለሰንን። ና ሽግር የብሉን፣ ብሓንሳብ ስለ ዘለና ተኣትዉ ስኒ ቀፃሊ ስለ ተኣትዉ ከዓ ደሓን ኣብ ክመፅእ እየ። እንተኮይነ በታ ፔፓል እንተገይራትለይ ፅቡቅ። ካብ እንተኮይነ ከዓ ደሓን ኣለኹ እንዲ መፅአ ነረ ሓደ ግዜ እኳ ደይበ ነረ ኣይበልኳን ፈለማ ስለ ዝኾንኩ ኣብ ቲክቶክ። ደሓን ክብረት ይሃብካ ብሩኽ። ኩልና ሓደሽቲ ኢና ኣጆኻ፣ ፀገም የብሉን። ሓደሽቲ ኢና። ንመጀመርታ ግዜ ድብ ዘለኹ ከዓ ኣንተ የስተማስል ነረ ኣብ ታሕቲ ኮይነ ሰምዓኒ ነርካ ዲኻ? እውነት ኣነ ክገርመካ ገነሲ እዚ ፀልሚቱ ናተይ በዚ ጎኒ ዘላ ወላ ሓንቲ ኣይረኣኽዎን። ሕጂ ደሓር ሃለው ገለ ምስ በለሲ ኣንተ ንሕመዛርዎ ደሓር ከ ኣስሚርን ኣንጀሎን ስለ ዝቋላለቡ ነበሩ ወላ ንሕና ኣይተዛረብናን። በየን ኢኻ ትኣቱ ኢለ ምስ ፅሕፈስ ሓወይ ናተይ በታሕታይ ካንሸሎ ጌርካ ኣብኡ ከፊትካ ተኢላትኒ። ኣነ እኮ ኣንጀሎ እያ መሲላትኒ ከምኡ ትብሎ ዘላ ንዓኻ ድያ? እዚ እምበር ኣብ ታሕቲ ዝፅሕፍ ነይሩ። በየናይ ኢና ክንኣቱ ኢሉ ኣይፈለጠን ንሱ። ዝላገፅ ዘሎ ይመሲልዋ። ደሓር ግን እቲ ካልኣይ ሳሰ ምስ ፀሓፍኩ ግን ጥዕና ሃበልና። ካብ ሰላም መፁ ሓረስታይ ጥዕና ሃገርና። ሃቦም። ኣሜን። ከምኡ ሰላምኩም ንዓኹም። ይብዛሕ። ከመይ ኣምስዮም? እግዚኣብሔር ይመስገን። ሰላምኩም ግምስ ይብዛሕ። ሰላም ኢልከ ዲኺ? እዛ ሓውና ፈለው ኢልከ ዲኺ? እወ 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 ዘቕርቦ መደብ ከመይ ደይ ድፈቶ ዓድና እዩ። ኣበይ ኣበይ ኢኻ ደለኻ ግዳይ ኣብኡ ምሰራሕኩ። እዋ ብብሕቂ እንዲኹም። ኣበይ ኢኻ ዘለኻ ኣበይ ዓዲ? ስዊዘርላንድ። ዋይ ሰላም። ርሒቐክ ዶ? ርሒቕካና ዋይ። ከይደ ነይረ ኣብቲ ናቱ ገነታ። ስቕ በል ስቕ በል ዋእ ስቕ በል። ተሰኪፈ እንድየ ስምዕ እንዶ ክነግረኪ። እዚ ውሰድ እዚ ውሰድ እብለኒ ኣንታይ ደሊኒ። ኩሉ እቲ ንብረት ኣብዛ ዓዲ በቃ የለን። ወላ ኣብ ዕዳጋ ኢኻ ዘይትረኽብዮ ኩሉ ፍሬሽ እዩ። እዋ ከይተቐናኣኒ ኢለካ እያ ስቕ በል ኢለካ። ፅቡቕ ቪድዮ ክንሰርሕ ኢና ክኸይድ ሓደ መዓልቲ። ኣሰይ እተን ኣብዑር እተን ንኣሽቱ ክስታይ ክሪአን ከለኹ ሲ ማራ እየ ድቐንእ። ኡፍ። ደይትገብሪ እሞ ኣብ ነርወይ እኮ ፅቡቕ እዩ ደሓን እዩ። ቦታ ኣሎ እዩ ኢንቲ ነርወይ ስወደን። ኣሽወደን ቦታ ኣሎ እዩ ድበሃል ምሽ ሓቀይ? እንድዒ ኣበይ ወፂና ርኢና ኢልካና ኢኻ ካብ ገዛና ንስራሕና ንትምህርትና። ከም ሰብሲ ተዛዊረ ኣይፈልጥን ተበልኩኻስ ኣይትኣምነንን። ኣብ ርሑቕ ዲኺ ኮንኪ ካብቲ ከተማ ገነታ? ኖ ኣይኮንኩን። ስራሐይ በዚ ጥቓ እዩ። ካብቲ ከተማ ውፅእ ኢልካ እዩ ስራሐይ። ኣብታ በቲ ገዛና ጥቓ እዩ። በቃ ካብታ ስራሕካ ንገዛኻ ካብ ገዛኻ ንስራሕካ እያ በቃ። ትምህርቲ ብኦንላይን እየ ዝመሃር ነይረ። እቲ ትምህርቲ ከዓ ወዲአዮ ፈተና ክገብር ከለኹ ጥራይ ናብቲ ከተማ ትኸይድ ባስ ጌርካ። ከምዚ ወፂኻ ምዝንጋዕ ገለስ የለን። ከምኡ ዘህርፈካ እውን የብሉን። ሶ ኣዛውርኒ ኢሉኒ ሰብ ኣይመዛወርኩዎን፣ ንዕኡ ኣዛውረኒ በልክዎ። ኣለዉ ካብ ሰብ ከምኡ ታሽሙ ድገብር ካብ ገዝኡ ስርሑ ጥራይ ገለ። በቃ እዋ ኣይወፅን እየ። ትደኽሚ ገለ ትኾኒ እምበር ምውፃእካ ፅቡቕ እዩ እኮ ገነታ ሓፍተይ፣ ግን ምስቲ ናብራ ምስቲ ስራሕ ገለ ይወፅ እንዴ ግን በየን ድኸይድ በዚ በረኻ ናቹራል ምሻሎ በዚ በረኻ ፅምው ድበለ ብኡ እሱ ከዓ ኩሉ ኣለዎ። እዚ ናይ ስራሕና ግዜ በዚ ናይ ገዛና ሲ መዛወሪ ኩሉ ነገር ኣለዎ። እሱ ከዓ ሰብ ደይብሉ ክስታይ እዩ እዚ ጭውጭው ድበለ ድኳናት ገለ የብሉ መዛወሪ ቦታ። ከምዚ በረኻ ቀላይ ንእሽ ንእሽ ዝበለ መዛወሪ መዘናግዒ ምሻሎ ፀጥ ኢልካ ትዕለሉ ከምኡ እዩ። እዋ ዝያዳ ተደሊኻ እኮ ክትከይድ ትኽእል ኢኻ ናብቲ ከተማ። ቦታ። ኖ ኖ፣ ከተማ ፅቡቕ ኣይኮነን እንድሕር ዝኾነ ከተማ ፅቡቕ ኣይኮነን። ኖ ኖ፣ ብሓፈሻ እምበር ዋእ ከምዚ ደኣ ኣሎ ድዩ ድኳን ምሽ ይብል ይኸዳ ክገዝኣ ገለ ዋእ ኣብዚ ዓዲ ኣለኺ ይብላኒ። ዋእ የለኹን ይብለን ሽዑ። የለኹን። ኣለና እስኪ ሓረስታይ ሃገርና። ዋ እሞ ብኡ ክንመፅእ ከምኡ ዓይነት ጫካ እንተሎስ ሕርስ ሕርስ ክነብሎ። እዋእ ንዓ እንዶ ግዳይ ከምኣ ተገይርካ ኣብዚኣ ከዓ ምሓገዝኩ ኣነ። ወላ ትኽል ትኽል ኣቢልካላ ተመለስ። እወ ናይ ከምኡ ኣይኮነን። ኣብዑር ሓንቲ ብዕራይ ካብተን ዝወልዳ ኣብዑርካ እሞ ሓንቲ እዚኣ ኣምፃለይ ንዐን ክከናኸነን። እዚኣ ገለ ዓይነት እያ። ደማሙ ከለዋ ኣነ ዳ ፍቕሪ እንታይ ኢልክኒ? ደማሙ። ደማሙስ ንሕጂ እኳ እዚ ብቐዳማይ ከምዚ ናብቶም ሓካይም ኣመልኪትና ኣለናስ ኣብቲ ሰዓር ነቐምጠሉ ንኸዝነሉስ ኣብኡስ ሓሙሽተ ወሊዳ ስኒ ወዲቖም እዮም መስለኒ። ዓብዮም። ብኡ ኣትዮምሲ ኣይዓበዩን። ሽዑ እዮም ዳርጋ ሰቲኹማ መስለኒ። እታ ኣደ ከዓ ጠፊኣ። ሕጅስ ሳዕሪ ክንወስድ ምፅእ ተበልናስ ድምፂ ይሰምዕ። እንታይ ደኣ ኣሎ ድምፂ ይሰምዕ ኣለኹ። ኖርማል ከዓ ኣይኮይኑ ተሰምዓኒ፣ ከምዚ ማጂክ ዓይነት ምሻለካ ከምዚ ገለ ታሽሙ ከምኡ መሲልኒ። በስመ ኣብ ወወልድ ወመንፈስ ቅዱስ ኢለ እቱ ተበልኩስ ሓሙሽተ ዋጭል ፀኒሖም። ወይ ድሓር ከ ደኣ? ወሲድናዮም ናብቲ ሕክምና ኣመልኪትና ናብዚ ዓዲ ኣመልኪትናሎም ናብ እቶም ናይ እንስሳ ሓኪም ኣሎ ወሲድዎም። እወ ወሲዶሞ። እወ ቀዳማይ ረድኤት ትገብረሎም ኣለዎ። ምክንያቱ ክንደይ መዓልቲ ፀኒሖም ገለ ይፈለጥና። ክምዝገቡ ከ ኣለዎም ከቢድ እኮ። ሓካይም መፂኦም ወሲዶም። እዋይ። እንዳ ክምዝግቦም ኣይፈለጥኩን፣ ግን ቀዳማይ ረድኤት የድልዮም እዩ፣ ድኻም ኣለዎም ገለ ኢሎም። ደሓን እዮም፣ ድምፂ ጥፊኦም ነይሮም ንእሽተይ፣ ግን እቲ ህይወቶም ሲ ነይሩ ቁልሕልሕ ይብል። መሳኪን ድሙ ክፈቱ መዓት እየ ኣነ፣ ብፍላይ ንኣሽቱ ድሙ። ኣናፁ ደኣ እምበልዓልካ ነርና ኣብኡ ፅቡቅ እዩ። ኣናፁስ ነይበለን እዋይ። ከመን ጭዋ። መሓለዋሉ እምበር እዞም ናይዞም ዓዲ ግን ደሞ ምበልዑ ዶ ትብሎም ኣናፁ? ተማሂሮም እዮም ዳ ኣይበልዕዎንን እዮም። እወ እበልዕወን። ኣብቲ ሳዕሪ እንደ በጥ ኢሎም ዝውዕሉ እበልዕወን። ናይቲ ከባቢ ይመፁና ምሽ በቃ በጥ ኢሎም ኮፍ ኢሎም ሕልዎን ቆሊቦም ክኸዱ ከለዉ ኢኻ ትሪኦም ሽዑ። ምክንያቱ እቲ ናይ 2 ዓመት ገለ ኣሎ፣ እዚ ኤርድቬረ፣ እዚ ፈራውላ፣ እዚ ቀያሕቲ ሓንሳብ ምስ ዘራእና 3 ዓመት ኣይትብንቁሮን ኢኻ። ንዓመታ ኣብኡ ከሎ ተኣርዮ ይፀንሕ፣ ተኣርዮ ይፀንሕ፣ 3 ዓመት ተኣርዮ ኢኻ። ሕጂ ኣብኡ ሰፈር ይፀንሕ ይፀንሓ ንውሕ ዝበለ። ጋሻ። ዌልካም ኣንጀሎ። መዓሰይ ደሎ ወላ ምስ ኣንጀሎ ክንመፀካ ቆልዑትና ሒዝና ሓደ መዓልቲ ጎቢዞም እናቱ እምበር። ኣብዛ ቀረባ እዋን ኣላ ትገርሞ። እንታይ እዩ? ኣብ ወርሒ 6 ኣላ። ኣረስታይ ሃገርና። እዞም ኣቆልዑት ኣብቲ ናቱ ጋርተን ኣሎ ናይ ፋሚሊ ገለ ብሓባር ኮንካ ትሰርሖ። ኣበይ ቦታ እዩ? ኣብ ወሲድካ ሓውና ኣሎ ሓረስታይ ሃገርና። ኣበይ ቦታ ኣብለካ ኣበይ? ጥቓ ባዝል እዩ። ጥቓ ባዝል እዚ እንዳ ሽንትና፣ እዛ እንዳ ሽንቲ እንዲ ኣፍ ደገ ማለት እኮ ንዓና። ደገ ያ ፊል እንታይ ደኣ ጥቓ ባዝል ትብሎ? ባዝል እኮ እዩ። እዎ ግን ባዝል እዩ ምናልባት ከተማ ርሒቕካ ድዩ ምስ መጻኻ? ኖ ኖ፣ ግን ደሮፋት ኣብቲ ደሮፍ እዩ ምሻሎ ቁሩብ ካብቲ ውሽጢ ማለት ሰብ ባዝል ተልካዮ ሲ ነቲ ኣብ ማእኸል እዩ ዝፈልጥ ኢለ ካብ ባዝል ሲ ናይ ኖ፣ ባዝል ተልካዮ እኮ ኦረዲ ነቲ ካንቶን ዘጠቓልል ፊላ ዓርከይ። ወዲ ኸረን ዲኻ ሓረስታይ ዓርከይ? ብራቮ። ያ ኣነ ካብ ጥቓ ባዝል ተበለስ ሓረስታይ ወዲ ኸረን ዲኻ? ወዲ ተሰነ ሰምዓን ኣለኻ? ደሓን ወዲ ተሰነይ ጽቡቕ። እዞም ከረን ኣይኣምኖም እንዲ ኣነ ካብዚ ዋና ገዛ ጀሚርካ ጋርዲ ሒዘ ክመጽእ ኢለ። ኣነ ተሰነ የብለካ። ወደሓን እሱ ተሰነይ ጸገም የብለይን። ከረን ኣነ ደይኣምኖም በዓል ፊሊ በዓል ሻሮን ዝበሃሉ ኣለዉ፣ ኣይፈትዎም ኩሎም። ንዓይ ከይረገጽካ እሞ ደይ ትኸዶ ቅድም ንዓይ ናዋ ባዝል ታገብር ብዙሪ ክመጽእ ሉዘርን ገይረ እንደ ኖ ንተሰነይ ማለት እዩ ካብ ኣሎ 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 ፊላ ዓርከይ ብመንሱራ ጌርካ በዓል ሊባን መንሱራ ጌርካ እኮ ትወርድ ኢኻ። ቀለል ግዜ። ብኡ ሓፅር ወረ ብኡ ሓፅር ናይ መኪና ኣሸጋሪ ስለ ዝኾነ እምበር ብኡ እኮ ሓፅር። እዋ። በዓል ድጓዕዳድ ጌርካ ብሓበላ በዓል ብኡ ጌርካ እንዲ ብትንሻኤ ጌርካ ትወርድ። ያ መንሱራ ትሬት ክትወርድ። ከይድ ከለኻ ብኡ ኢኻ ትኸይድ እኮ። ከበሳ። ተሰነይ ከማን ንእውደኩም እኳ ኢና ንወዲ ለገስ ዳ ኢና ንእውዶ ሻሙናይ ዙርያ ብጥርሑ መሸላ ጎኒእናሉ እምበር። ዋላ ተምሃሮ ንእውዶ ኢና ንዕኡስ። ዋ። ግን እሱ ፕራይቨት ድዩ ዋላ ናይ መንግስቲ እዩ ኣንጆላ? ኣነስ ፕራይቨት ይኸፍል ነይሩ። መይቱ እኮ። እወ እወ፣ ግን ዝኾነ ነገር ዝኸፍሎ ነገርስ ክህሉ ኣለዎ እምበር ክንደይ ሰብ እዩ በቃ ንመዓስከር ሳዋ ኢዱ ከፍሎ፣ ንመዓስከር ሳዋ ከፍሎ። ክንደይ ሰብ ኢዱ ሓዊስዎ? ዋ፣ ሻሙናይ ዙርያ ከባቢ 20,000 ዲና ገለ ኮይና ነርና፣ 18,000። ያ ኣብ ቤት ትምህርታ ግን ነቲ ኮምፒውተር ገይርልና ዳሕራይ። ኦኬ። ክልተ ዓመት ዲና ገለ ምስ ገበርና ኮምፒውተር። ሰላም ምሸት። ኣንታ በሎ ገርፈኩም ኣሕዋት። ሰሰናዩ። ሰሰናዩ። እዚ ኮርሶም እኳ ከም ዝበልኩኹም እኳ ሎም ፈለማ ስለ ዝኾንኩ እዚ ኮርሶም ግን ኣብ ታሕቲ ኮንከስ ኣብ ላዕሊ ክንደይ ደኣ ጥዕም። ውፃእ ኣይመፀካን እምበር። ክጥዕም መዓት እዩ። ውረደላ ኣይመፀካን እዩ ሞኽሲ። ዋላ ውረደላ ዘይመፀካ ኣነሲ ሓንቲ ደቂቕ ተዛሪቡ ክወርድ ዝሓሰብኮስ ኮፍ ኢለ ክሰምዕ ኣምሲ። ዋዋ ዕላልና ከዓ እኮ ይሰድድን እዩ። በዓል ገኒ ደኣ በይነን ኮይነን እተን በዓል ስልማት ደየላዋ ኣፋ ዓቢስናያ እምበሪ። ደሓን ኢንካ እዘን ደቂ ሄዋን ሓቶ እንዲ ሓሲባ ነይራ ገነታ። ኣለኹ ኣለኹ። ሶሪ። ሰላም ዘይትበሉ መውፅኢና እታ ናይ መውፅኢት እውን ከምዚ ሃሰስ እናበልካ እየ ቀስ ኢለ እናደለኹ እየ ድወፅእ እሞ። እሰክ ኣጆኻ ኣጆኻ ኣብ ኣሕዋትካ እንዲኻ ተተጋገኻ ኣባና ፅቡቕ ተኾነ ባና ኩሉ ንዓና ኣጆኻ። ኣብሽርካ ኣብሽርኩም በቃ መፀኩም እያ ሕጂ ዳ። ፀገም የለን ፀገም ኣታ የለን። ፊላ ዓርከይ ክድቅስ ደኺመ ኣነስ እያ። ኣንጀላ ሓወይ እዎ ቴሌፎን ኣርሓቃ እንድሕር ክትድቅስ ደሊኻ ቻው ምስ በልካና ዕፀዋ ደርብያ። በይናይ ዓቕለይ ድሕሱ ኣቢለ። እዎ እሞ እንጂ ከምኡ ኣይኮነትን። ወይ ከዓ እንድሕር ክትድቅስ ደሊኻ ኣርሓቅ ኣቢልካ ተዛረብ ሽዑ። ሰቢዞ ፅባሕ ስራ ዕርፍቲ እየ እኮ። ኣታ በሎ ብሩክ። ገኒ ማዕረ ለዋምለይቲ ዓባይ ሰብ። ለዋምለይቲ። ብርኽለይቲ ገነት፣ ብርኽለይቲ ገነት። እሺ። በሉትከ ሓረስታይ ፊላ ዓርከይ ለዋምለይቲ ኣነ ከማን። ኣትምለሰና ኢኻ መስለኒ። ኣይምለስን ኣይምለስን ፊላ ዓርከይ ብሓቂ ዘይምለስ። ከምዚ ናይ ዘመን ቻርጅ ስጋዕ ትውድእ ኣብ ገለ ኣቲኻ ትኽእልካ ገደፋ እሞ ሽዑ ደቅስ። ኖ በዓል ሻሮን ተዝህልዋስ ምተመለስኩኻ ነይረ ሕጂ እሱ። እሞ ዘይሰደላ ክምለስ እየ እኮ ኢላትኒ። ኣይደልን ዶ ይድውል እንታይ ገደሸኒ። ቴሌፎን ኣለካ ድዩ? ቴሌፎናት ኣለካ። ዋ ለኖ። ቴሌፎናት ኣለካስ። ሰሰናይ ስለ ዓርከይ ይጠፋእ። ሓራይ ኣንጀሎ ሓወይ ኣነ ከማን ቁሩብ ተኸደት ኢለ እሞ ግን ክንድቅስ ኢና ንሕና እውን ክንዓርፍ። እሺ እሺ በቃ። ቻው ኣንጀሎ ሓወይ በቃ ብርኽለይ። ኣያ። የለ ኣነ እውን ክሓድገካ እየ ተዓርኩ። ኣነ ስኒ ተኣሽሙ ገይረ ስኒ ኣብቲ ናይ ተወሰነ ላይፍ ኣትየ ነይረ ከምኡ ንተሓታተት ገለ ነርናስ ኣቢለ ቻው ኢለ ውፅእ ክብል ቻው ክብሎም ኢለስ ብገለ ከዓ እታ ቴሌፎኖም ግብ ኢላ። ድሕሪኡ ነታ ቴሌፎን ጥውቕ ተበልኳስ ፊሊ ህሩግ ትብል የለኻን። እወ ንኸዓ ነዚ ቆልዓ ምናልባት ሓገዝ ትኾነ ኢልና ክስታይ ጌርናያ ወዲና ኢና ደኣ እምበር ሕጂ ደሓን ዕርፍ ፀገም ኣይኮነን። ያ ኣነ ከማን ከዘክረካ ደሞ መዝሙር ወላ መዓሰይ ደሎ ፕሮግራም? ፅባሕ እስከ ደውለለይ እታ ዕለት ክሪኣ። ሓረ ፀገም ኣይኮነን። ደውለለይ እሞ ብሓንሳብ ግሪል ወላ ምገበርናሎም ነርና ብድሕሪኡ። እወ ቅድም እታ ኣብኡ ከነብሎ እሞ ደሓር ዳ ትመፅእ እንዲኻ ትመፅእ እቦ ሓደ መዓልቲ ትውዕሉ ምሳና ኣብቲ ዝበልካዮ ባሕሪ ገለ ምኸድና ፀገም ኣይምነበሮን። ወላ ረሲዕካ ግድን ኢኻ። ግድን ግድን ፀሓይ ጥራይ ትውፃእ። እዋይ ምርሳዕ ዝበሃል የለን፣ ፀሓይ ትውፃእ ኢና ንብል ዘለና። እወ እቲ ኣነ ካ ቁሩብ ደሓን ብውሽጢ ክነዕልልና ፀገም ኣይኮነን። ሕጂ ዕርፍ። ጠዋል ጠዋል ፍላሕ። ሓረ ሓረ ሓረ። ኣለዉ ድዮም ኣብ ታሕቲ ሰብ? ኣሃ ኖ ኖ የለውን ብዙሕ። ሰላም ለይቲ ኣሕዋት ኩልኹም። ክብረት ሃበልና ኣብዚ ዘምሰኹም ከዓ ኩልኩም ታፕታፕ ዝገበርኩም ሸር ዝበልኩም ማለት እዩ። ሰላም ለይቲ። ብሩኽ ለይቲ ፊሊ ሓወይ። በቃ ንዓኹም ከዓ እግዚኣብሔር ፀጉ የብዝሓልኩም። ንኹልና ነዚ ንኹልና ሓውና ከዓ ምሕረት የውርደሉ። ንኹልና ንኹልና።